ክባርኸካ እዩ። ምሳኻ ክንራኸብ፣ ንስኻ ክትበጽሓና፣ ውሽጥና ክትበጽሖ፣ ብመንፈስካ ክትትንክፈና፣ ብፍሉይ ሓይሊ ክትራኸበና፣ ክብርኻ ክትገልጽ ኣብ ማእከልና። እንሆ ኣብ ጉባኤ ቅዱሳን ተረኺብና ኣለና። እንሆ ጎይታ፣ ኣብቲ ስምካ ዝስመየሉ ጉባኤ ክብርኻ ይመጽእ እሞ፣ ሕጂ እውን ስለ ስምካ ኢልካ ክብርኻ ለኣኽ። ኣሜን። Manifest your glory, Lord. ኣሜን። ክብርኻ ግለጸልና እግዚኣብሔር፣ ሓይልኻ ግለጸልና። ዝፍውስ ሓይልኻ ይምጻእ፣ ዘጸናንዕ ሓይልኻ ይምጻእ፣ ሓይልና ዝሕድስ ሓይልኻ ይምጻእ፣ ክብርኻ ይምጻእ። ዘጸናንዓና መንፈስካ ይምጻእ፣ ዝድግፈና መንፈስካ ይምጻእ፣ ዘሐድሰና መንፈስካ ይምጻእ። ሎም ምሸት ሕለፈና ጎይታ፣ ተንክፈና ጎይታ። ከምታ እታ ሰበይቲ እታ ደም ዛሕዛሕ ዝብላ ዝነበረ፣ ዘፈር ክዳኑ ተተንኪፈስ ይኣክል ዝበለት፣ ጎይታ እንተተንኪፍናካ ይኣኽለና። ሎሚ ተንክፈና ጎይታ፣ ሓይሊ ካባኻ ይምጻእ። ኩነታትና ዝቕይር ሓይሊ፣ ወእግዚኣብሔር ህላውነትና ዝቕይር ሓይሊ፣ ሓሳብና ዝቕይር ሓይሊ፣ መንፈስና ዝሕድስ ሓይሊ፣ ሓይሊ መንፈስ ቅዱስ ሕጂ እውን ይምጻእ። ብውሽጥና ይሕለፍ ብኢየሱስ ክርስቶስ ስም። ስለ ስም ወድኻ የሱስ ክርስቶስ ኢልካ እግዚኣብሔር ንመንፈስካ ኣብ ማእከልና ኣፍስሶ። ወድኻ ዘኽብር መንፈስካ ኣብ ማእከልና ይምጻእ። ንድኻምና ዝድግፍ መንፈስ ቅዱስ ኣብ ማእከልና ይምጻእ። ሓይሊ ዝኾነና መንፈስ ቅዱስ ኣብ ማእከልና ይምጻእ። ከይተኸልከለ ኣብ ማእከልና ይስራሕ። ወእግዚኣብሔር፣ እዛ ምሸት እዚኣ ናይ ምልዋጥና ምሸት ትኹን። እዛ ምሸት እዚኣ ናይ ምስግጋርና ምሸት ትኹን። እዛ ምሸት እዚኣ ምሸት ፈውሲ ትኹን። ምሸት ሰላም ትኹን። ምሸት ምድሓን ትኹን። ምሸት ለውጢ ትኹነልና። ኣጋንንቲ ዝሓፍሩላ ምሸት ትኹን። ጸላኢና ዝወድቀላ ምሸት ትኹን። እግዚኣብሔር፣ ክብርኻ ብሓይሊ ማእከልና ዝመላለሰላ ምሸት ትኹነልና። እግዚኣብሔር ኣምላኽና፣ እምነትናን ትምክሕትናን ንስኻ ኢኻ። እንውከሎ ዋላ ሓደ የብልናን። እንሆ እግዚኣብሔር፣ በፍራስ ዝእመኑ፣ ብሰረገላ ዝእመኑ፣ ኣብ ቅልጽሞም ዝእመኑ ከንቱ እዮም ኢልካ። እግዚኣብሔር፣ ንሕና ግን ኣብ ማንም ነገር ኣይንእመንን፣ ኣባኻ እግዚኣብሔር ንእመን ኣሎና። ብእግዚኣብሔር ተኣመን ጽሑፍ እሞ ብኣኻ ንእመን፣ ኣባኻ ንውከል፣ ኣባኻ ንጽጋዕ፣ ኣባኻ ንድገፍ ኣለና። እግዚኣብሔር፣ ተተኣማምን ደገፍ ኢኻ። ወእግዚኣብሔር ኣምላኽና፣ ሕጂ እውን ወእግዚኣብሔር ኣገልግሎትና፣ ኩሉ ኩነታትና፣ እግዚኣብሔር ኣምላኽና፣ ኣብ ክእለትናን ኣብ ሓይልናን ኣይኮነን፣ ኣባኻ እሞ ንዓኻ ኣሕሊፍና ንበካ ኣሎና። We surrender to you everything, Lord. ኩሉ ንዓኻ ኣሕሊፍና ንበካ ኣሎና። ንስኻ ግዝኣዮን ተቖጻጸሮን። እግዚኣብሔር ኣምላኽና፣ ሎም ምሸት ብቓልካ ተዛረበና። ቃልካ ወእግዚኣብሔር ከምቲ ኣብ ደረቕ ቦታ ከም ዘጥልል ጽሩይ ማይ ኮይኑ ይምጽኣና። ቃልካ የጥልለና። መንፈሳዊ ጽላለት ብቓልካ ክንረክብ ብስም ኢየሱስ ክርስቶስ ንጽሊ ኣሎና። መንፈሳዊ ምፍታሕ ብቓልካ ክንረክብ ንጽሊ ኣሎና። ካብ ክልተ ዝኣፉ ዝበልሕ ሰይፊ እዩ ተባሂሉ ኣሎ። ከም ሞደሻ እዩ፣ ከም ሓዊ እዩ፣ ከም ዝናም እዩ ተባሂሉ ተመሲሉ ከም ዘሎ ቃልካ ሎሚ ዝተረረ ዘፍርስ ኮይኑ፣ ዝተኣስረ ዝበትኽ ኮይኑ፣ ወእግዚኣብሔር ዝነቐጸ ዘጥልል ኮይኑ፣ ምድሓንን ህይወትን ዝህብ ኮይኑ፣ ቃላትካ ከም ዝናም ኣብ ማእከልና ክመጽእ ብስም ኢየሱስ ክርስቶስ ንጽሊ ኣሎና። ውሽጥና ዝቕይር ቃል ይምጽኣና። ዘተስኣና ቃል ይምጽኣና። ብርሃንካ ዘብርሃልና ቃል ይምጽኣና። ካብ ጉድጓድ ዘውጽኣና፣ ማእሰርትና ዝፈትሕ ቃል ይምጽኣልና። ሰማያት ክፈት እግዚኣብሔር፣ ቃልካ ለኣኸልና። ከምቲ ተጻሒፉ ዘሎ፣ ሓንቲ ቃል ጥራይ ንስኻ ተዛረብ፣ ወደይ ከኣ ይፍወስ ከም ዝበለ ሓንቲ ቃል ጥራይ ንስኻ ተዛረብ። ህይወትና ትቕይር ቃል ተዛረብ። ኩነታትና ትቕይር ቃል ተዛረብ። ወእግዚኣብሔር ኣትሞስፌር ዝቕይር ቃል ተዛረብ። ወእግዚኣብሔር ብኹሉ ሸነኽ ዝትንክፈና ቃል ተዛረበና። ኣብ ውሽጥና ዝተርፍ ቃል ሃበና። ዘበርትዓናን ዘጽንዓናን ቃል ሃበና። ዝድግፈና ቃል ሃበና። ዘተንስኣና ቃል ሃበና። ድምፅኻ ኣስምዓና፣ ኣይትሕለፈና እግዚኣብሔር። እንሆ ድምፅኻ ይቀባበለና በዚ ምሸት እዚ። እግዚኣብሔር ኣምላኽና፣ ኩሉ ክብሪ ንኣኻ ንበካ ኣሎና። ምስጋናን ዕብየትን ውዳሴን ክብርን ንኣኻ ይኹን። በይንኻ ኣብ ማእከልና ገኒንካ ተረአ። ኩሉ ክብሪ ንስኻ ውሰዶ፣ ኩሉ ዕብየት ንስኻ ውሰዶ፣ ኩሉ ምስጋና ንስኻ ውሰዶ፣ ኩሉ ስግደት ንስኻ ውሰዶ። እግዚኣብሔር ኣምላኽና፣ ኩሉ ተጠቕሊሉ ንኣኻ ይኹን። ጎይታ፣ በዛ ሰዓት እዚኣ ምሳና ስለ ዘለኻ ነመስግነካ። ብስም የሱስ ኣሜን። Thank you, Jesus. ክብሪ ንእግዚኣብሔር ይኹን። የሱስ ክርስቶስ ጎይታ እዩ። ንሱ ጎይታ እዩ ኣብ ሰማይ፣ ንሱ ጎይታ እዩ ኣብ ምድሪ። ኣሜን። ሰማማዕ ዘበለ ኣሜን ይበል። ኣሜን። የሱስ ጎይታ እዩ። ኣሜን። ኣብ ገዛኻ ጎይታ እዩ። ኣሜን። ኣብ ስራሕካ ንሱ ጎይታ እዩ። ኣሜን። ኣብ ምእታውካ ምውፃእካ የሱስ ክርስቶስ ንሱ ጎይታ እዩ። ኣሜን። ኣሜን። ነቲ ጥቓኹም ዘሎ የሱስ ጎይታ እዩ በልዎ። የሱስ ጎይታ እዩ። ኣሜን። ክብሪ ንኣምላኽ ይኹን። ኣብቲ ዝሓለፈ ደው ዘበልናዮ ኣብኡ በፂሕናዮ ዘለና ካብኡ ክንቅፅል ኢና። ገና ኣብ ግብሪ ሃዋርያት ኢና ዘለና። ምዕራፍ 1 ካብ 1 ስጋዕ 12 ዘሎ ኢና ንሪኦ ዘለና ማለት እዩ። ሓደ ክፍሊ ንሪኦ ዘለና፣ ኣብ ጥቕሲ 4ን 5ን ዘሎ፣ ከምኡ እውን ኣብ ጥቕሲ 8 ዘሎ ኢና ንሪኦ ዘለና። እቲ በፂሕናዮ ዘለና ብዛዕባ ሓይሊ፣ ማይቲ ናይ እግዚኣብሔር ሓይሊ ወይ ሓይሊ መንፈስ ቅዱስ ኣብ ዝብል ኣብኡ ኢና በፂሕና። ጎይታናን መድሓኒናን የሱስ ክርስቶስ ድሕሪ ትንሳኤ ነቶም ደቂ መዛሙርቱ ናይ መወዳእታ ቅድሚ ዕርገቱ ዘላ ኣብ ከረን ናይ ገሊላ ኣብኡ ምስ ጸውዖም፣ እቶም ደቂ መዛሙርቱ ኣብኡ ምስ ከዱ፣ እቶም 11 ናይ መወዳእታ ትእዛዝ ክህቦም ከሎ፣ ክሳዕ ወሰን ምድሪ መሰኻኽር ክኾኑ፣ ንኹላ ፍጥረት ዘበለት ወንጌል ክሰብኩ ምስ ኣዘዞም፣ ብስም ኣቦን ወድን መንፈስ ቅዱስን እናጥመቑ ደቂ መዛሙርቲ ክገብሩ ምስ ኣዘዞም፣ ድሕሪኡ ግና ብኡ ንብኡ ኣልጊቡ ዝበሎም እንታይ እዩ? ምሳታቶም ብሓንሳእ ከሎ ኸኣ፣ ጥቕሲ 4፣ ዮሃንስ ብማይ እዩ ዘጥመቐ፣ ንስኻትኩም ግና ድሕሪ ቁሩብ መዓልቲ ብመንፈስ ቅዱስ ክትጥመቑ ኢኹም እሞ፣ ነቲ ካባይ ዝሰማዕኩምዎ ተስፋ ኣቦ ተጸበዩ ኢሉ ካብ የሩሳሌም ከይወጹ ኣዘዞም። እዚኣ ኢና ኣብ ዝሓለፈ ኣጸቢቕና ዝረኣናያ ማለት እዩ። ስለዚ ሓይሊ ክሳዕ ትቕበሉ ካብ የሩሳሌም ከይትወጹ፣ መንፈስ ቅዱስ ክሳዕ ትምልኡ፣ ዮሃንስ ብማይ ከም ዘጥመቐ ንስኻትኩም ከኣ ብሓዊ መንፈስ ቅዱስ ክሳዕ ትጥመቑ። መሊሱ እንታይ ኢሉ? ነቲ ሓዊ መንፈስ ቅዱስ፣ ብሓዊ መንፈስ ቅዱስ ምጥማቕ ተስፋ ኣቦ ኢልዎ ኣሎ። ነቲ መንፈስ ቅዱስ ተስፋ ኣቦ ኸኣ ተጸበዩ፣ ክሳዕ እሱ መጺኡ ዝመልኣኩም ዘጠምቐኩም ካብ የሩሳሌም ከይትወጹ ኢሉ ትእዛዝ ከም ዝሃቦም፣ ኣብ ጥቕሲ 8 ውርድ ኢልና እንተርኢናዮ ኸኣ፣ መንፈስ ቅዱስ ናባኻትኩም ምስ ዝወርድ ግና ሓይሊ ክትቅበሉ፣ ኣብ የሩሳሌምን ኣብ ኩላ ይሁዳን ኣብ ሰማርያን ክሳዕ ወሰን ምድሪ ምስክር ክትኮኑኒ ኢኹም። ሓይሊ ምስ ተቐበልኩም ድሕሪኡ ኢኹም ወጺእኩም ምስክር ትኾኑኒ ኢሉ ከም ተዛረቦም ርኢና ኣሎና። ስለዚ ልክዕ ነቲ ንሱ ዝተኸተሎ መገዲ ንዓኣቶም ከኣ ክኽተሉ ክህቦም ከም ዘሎ፣ ይህቦም ከም ዘሎ ርኢና። ጎይታናን መድሓኒናን የሱስ ክርስቶስ ን30 ዓመት ዝኣክል ብዛዕባ ህይወቱ፣ ኣገልግሎቱ ምንም ንፈልጦ ነገር የብልናን። ወዲ 30 ዓመት ምስ ኮነ፣ ከምቲ እቲ ናይ ብሉይ ኪዳን ሕጊ ዘፍቅዶ፣ ካህን ዝኸውን ኣብ ብሉይ ኪዳን ወዲ 30 ዓመት ምስ ኮነ እዩ። ስለዚ ወዲ 30 ዓመት ናይ ክህነት ኣገልግሎት ምእንቲ ክጅምር፣ ነቲ ሕጊ ኸኣ ክርዕሞ ስለ ዘለዎ፣ ነቲ ሕጊ ክፍጽሞ ስለ ዝመጸ፣ ልክዕ ወዲ 30 ዓመት ምስ ኮነ ብኢድ ዮሃንስ ከም ተጠመቐ፣ ብኢድ ዮሃንስ ክጥመቕ ከሎ ኸኣ መንፈስ እግዚኣብሔር ኣብ ልዕሊኡ ከም ዝመጸ፣ መንፈስ ቅዱስ ከም ተመልአ፣ ሓይሊ ከም ተመልአ እሞ፣ ኣገልግሎቱ ድሕሪ ብመንፈስ ቅዱስ ምምልኡ፣ ድሕሪ ሓይሊ እግዚኣብሔር ምልባሱ፣ ብኡ ንብኡ ኣብ ራብዓይ ምዕራፍ ወንጌል ማቴዎስ ከም እንሪኦ ማለት እዩ፣ ብመንፈስ ክፍተን ኣብ በረኻ ከም ዝኸደ፣ ተፈቲኑ እቲ ፈተና ስዒሩ ምስ ወጸ ኸኣ ሓይሊ ለቢሱ ናብ ኣገልግሎት ከም ዝመጸ፣ እናዞረ ጽቡቕ ከም ዝገበረ፣ ንሰይጣን ዝኣሰሮም ዝሰዓሮም እናፈትሐ፣ ሕማምን ድንስናን እናሕወየ፣ ወንጌል መንግስቲ ኣምላኽ እናሰበኸ፣ ነቶም ደቂ መዛሙርቲ ጸዊዑ ኸኣ ንኣቶም እናመሃረን እናሰልጠነን 3 ዓመትን ፈረቓን ከም ዝጸንሐ፣ ድሕሪ 3 ዓመትን ፈረቓን እቲ ጽሑፋት ምእንቲ ክፍጸም፣ ንምድሓን ዓለም ከኣ መስዋእቲ በጃ ኮይኑ፣ ገንሸል ኣምላኽ ኮይኑ ተሓሪዱ፣ ምእንቲ ሓጢኣትና ከም ዝሞተ ኢና ነንብብ ማለት እዩ። ኣብ ሳልሰይቲ መዓልቲ ኸኣ ድሕሪ ሞት ከም ዝተንስአ፣ ሕጂ ንሰማይ ክዓርግ ከሎ ነቶም ደቂ መዛሙርቱ ልክዕ ከምታ ንሱ ዝኾና፣ ሕጂ እምበኣር ኣነ ኸይድ ኣለኹ፣ ክሳዕ ሓይሊ ትለብሱ፣ ክሳዕ መንፈስ ቅዱስ ኣባኻትኩም ዝመጽእ ሓይሊ ክሳዕ እትቕበሉ፣ ካብ የሩሳሌም ከይትወጹ፣ ሓይሊ ምስ ለበስኩም ኢኹም ነቲ ኣገልግሎት ምስክር ናይ ኣምላኽ ኮይንኩም ክትወጹ እትኽእሉ ኢሉ ክምስክረሎም ከሎ ርኢና። ስለዚ ብዝሓለፈ ክንውድእ ከለና እቲ ቃል ተደኣ ዘኪርናዮ፣ ጎይታናን መድሓኒናን የሱስ ክርስቶስ ከምቲ ንሱ ዝኾኖ ንሳቶም ከኣ መንፈስ ተመሊኦም ከገልግሉ ክወጹ ከም ዘለዎም ምስ በለ ዘንበብናዮ ጥቕሲ፣ እቲ ዝሃቦም ተስፋ ድሕሪ ዕርገቱ፣ ድሕሪ 50 መዓልቲ፣ ድሕሪ ትንሳኤኡ ድሕሪ 50 መዓልቲ፣ ድሕሪ ዕርገቱ ኸኣ ድሕሪ 10 መዓልቲ፣ ኣብ መበል 10 መዓልቲ፣ ድሕሪ ዕርገቱ ኸኣ ኣብ መበል 50 መዓልቲ፣ በዓል 50 ተባሂሉ ዝጽዋዕ፣ ኣብ ግብረ ሃዋርያት ካልኣይ ምዕራፍ ካብ ጥቕሲ 1 ስጋዕ 4 እንተንቢብናዮ፣ ኣብ መበል 50 መዓልቲ ድማ ጎይታ ካብ ዝትንስኣላ፣ ኩላቶም ሓቢሮም ብሓንሳእ ነበሩ። ብድንገት ከኣ ከም ብርቱዕ ህቦብላ ንፋስ ካብ ሰማይ ደሃይ መጸ። ነታ ተቐሚጦማ ዘለዉ ቤት እውን ንብዘላ መልኣ። እተመቓቐለ ልሳን ሓዊ ዝመስል ድማ ተራእዮም። ኣብ ልዕሊ ነፍሲ ወከፎም ከኣ ተቐመጠ። ኩላቶም ድማ መንፈስ ቅዱስ መልኦም። መንፈስ ቅዱስ ክዛረቡ ከም ዝሃቦም ብኻልእ ቋንቋታት ክዛረቡ ጀመሩ። እቲ ዝሃቦም ተስፋ ብዘደንቕ ኩነታት መንፈስ ቅዱስ ወሪዱ ኣብኣቶም። ተመቓቐለ ልሳን መሲሉ ኣብ ልዕሊ ነፍሲ ወከፎም 120 ዝኣኽሉ ሰባት ከም ዝወረደ፣ ሽዑ ዝኾነ ኩነት ድማ ብድሕሪኡ ዘይከውን፣ ብድሕሪኡ እውን ኮይኑ ተራእዩ ዘይፈልጥ ኣይረኣናን ኣብ ህይወትና። እቲ ምንቅጥቃጥ ምድርን ህቦብላ ንፋስን እታ ዝነበሩላ ተኣኪቦማ ዝነበሩ ህንጻ ክሳዕ ነቀይ ነቀይ ትብል ክብሪ እግዚኣብሔር ተገሊጹ ብሓይሊ ከም ተመልኡ፣ ሸዓ እቲ ምራድ መንፈስ ቅዱስን ምምላእ መንፈስ ቅዱስ ሃዋርያትን ምጅማር ቤተ ክርስቲያንን ብሓደ ግዜ ትራንዚሽን ታይም እዩ። ካብ ሓደ ዝነበረ ሕሉፍ ናይ ብሉይ ኪዳንን እቲ ቤተ ክርስቲያን ትምስረተሉ ብመስዋእቲ የሱስ ክርስቶስ ብበጃነት ዘጥረዮም ደቁን ህዝቡን ዝኾኑ ብመንፈስ ቅዱስ ተመሊኦም እቲ ቤተ ክርስቲያን ትምስረተሉ ቤተ ክርስቲያን ሸዓ እያ ተጀሚራ፣ ሸዓ እያ ተወሊዳ። መንፈስ ቅዱስ ዝወረደሉ መዓልቲ እዩ ቤተ ክርስቲያን ተወልደት። ዮኤል ክዛረብ ከሎ ኣብተን ዳሕሮት መዓልታት መንፈሰይ ኣብ ልዕሊ ኩሉ ስጋ ከፍስስ እየ ከም ዝበለ፣ እተን ዳሕሮት መዓልታት ኣብ ሽዑ ኣብቲ ናይ መጀመርያ ድሕሪ ጎይታና የሱስ ክርስቶስ ምዕራጉ ኣብ መበል 10 መዓልቲ ቤተ ክርስቲያን ሽዑ ተሰሪታ ማለት እዩ ብመንፈስ ቅዱስ። ቅድሚኡ ግን ኣይነበረትን፣ ቤተ ክርስቲያን ዝበሃል ኣይነበረን። ማሕበር እስራኤል ነይራ፣ ፈሪሳውያን፣ ካህናት፣ ጸሓፍቲ፣ ሲናጎግ ዝበሃሉ ኣብ ቤተ ክህነት ዝእከቡ፣ ቃል እግዚኣብሔር ዘንብቡ፣ እታ ማሕበር እስራኤል ከም ዝነበረት ንርኢ። ካብዛ ግዜ እዚኣ ጀሚራ ግን እቲ ጎይታ ዝበሎ እታ መንግስቲ ካባኻትኩም ተወሲዳ ክፈሪ ንዝኽእል ህዝቢ ክትወሃብ እያ ከም ዝበለ፣ ካብ እስራኤል ኣሕዲጉ ንኣህዛብ ከም ዝሃቦም ጎይታ ካብኣ ጀሚራ እንተ ደኣ ርኢና ንብዘሎ ዓለም እትልብዕ፣ ንብዘሎ ዓለም እትበጽሕ ቤተ ክርስቲያን እትበሃል፣ ማሕበር ክርስቶስ እትበሃል ከም ተሰረተት ንርኢ ማለት እዩ። ካብ ሽዑ ጀሚሩ ወንጌል እናተነግረ ኣብ ናይ መወዳእታ ዘመን፣ the last generation ንሕና ምዃንና፣ ኣብ ናይ መወዳእታ ዘመን ዘለና፣ ካብ ምራድ መንፈስ ቅዱስ ስጋዕ የሱስ ክርስቶስ ብኽብሪ ዝግለጽ ዘሎ ግዜ ናይ መወዳእታ ዘመን ተባሂሉ ይጽዋዕ። ንሕና ናይ ላስት ጀነሬሽን ምዃንና እዩ እቲ ቃል ኣምላኽ ዝነግረና። እቲ ቆጻጽራ ናይ ጎይታ፣ እቲ ቆጻጽራ ከምቲ ናቱ ቆጻጽራ እንተኾይኑ ክንደይ ሽሕ ዓመት ይኸውን እቲ ላስት ጀነሬሽን? 2000 ዓመት ገይሩ ኣሎ። ላስት ጀነሬሽን ካብ ዝበሃል ክንደይ ዓመት ተሪፉ ከም ዘሎ፣ 1000 ዓመት ድዩ ሓደ መዓልቲ ድዩ ተሪፍና ዘሎ፣ ሓደ ዓመት፣ we don't know። ዝዛዘመሉ ግዜ ክመጽእ እዩ። ካልእ ምዕራፍ ከኣ ዝጅመረሉ ኣሎ። እቶም ተምሃሮ መጽሓፍ ቅዱስ ዲስፐንሰሽን ይብልዎ። ብዙሕ እቲ ናይ ኣቆጻጽራ ናይ ኣምላኽ ካብ መጀመርያ ዲድ ጀሚርና ክንሪኦ ከለና ዘመን ቅንዕና ተባሂሉ ዝጽዋዕ ኣሎ። እቲ መጀመርያ ሰባት ሓጢኣት ዘይገበሩሉ ከለዉ፣ ኣብ ሓጢኣት ምስ ወደቑ ዘመን ሕጊ ተባሂሉ፣ ዘመን ኣቦታት ተባሂሉ ዝጽዋዕ ኣሎ። ዘመን ሓድሽ ኪዳን፣ ዘመን ጸጋ ተባሂሉ ከኣ ዘለናዮ ዝጽዋዕ ኣሎ ማለት እዩ። ስለዚ ኣብ ዘመን ጸጋ ኣለና። እዚ ዘመን ጸጋ ናይ መወዳእታ ዘመን ከም ዝኾነ ንሓዞ። ስለዚ መንፈስ ቅዱስ ምስ ወረደ በዓል 50 ካብኣ ጀሚሩ መንፈስ እግዚኣብሔር ከምቲ ቅድም ነቶም ቅዱሳን እናበጽሖም ዝኸይድ ዝነበረ ወይ ድማ ንተወሰኑ ሰባት ጥራይ ምስኦም ዝነብር ዝነበረ፣ ሕጂ ግና ብዘይ ምኽልካል ንዝኣምን ዘበለ ኩሉ ምስኡ ክሓድር መንፈስ ቅዱስ ምስ መጸ፣ ምስ ሓደረ ከኣ ክነብር እምበር ክወጽእ ዘይኮነ፣ ኣብ ህይወትና ምስ ኣተወ መንፈስ ቅዱስ ክወጽእ ኢሉ ሓሳብ የብሉን። ኣብኡ ክነብር ኢሉ፣ ኣብኡ ክድረር እየ፣ ኣብኡ ክሓድር እየ፣ ምስኡ ክነብር እየ ኢሉ እዩ ዝመጽእ። ስለዚ መንፈስ ቅዱስ ኣባና ክመጽእ ከሎ ምሳና ክነብር እዩ ዝመጽእ፣ ኣባና ክነብር። ንስኻትኩም ማሕደር መንፈስ ቅዱስ ኢኹም ተባሂሉ ተጻሒፉ ከም ዘሎ፣ ቤት መቕደስ ኣምላኽ ንሕና ኮይንና፣ መንፈስ ቅዱስ ምሳና ይሓድር፣ ምሳና ይውዕል፣ ምሳና ይነብር፣ ካባና ተፈልዩ ኣይፈልጥን እዩ። እዚ ዘጸናንዕ ተስፋ እዩ። ኣምላኽ ይመስገን። መንፈስ ቅዱስ ኣይሓድገናን እዩ፣ ኩሉ ግዜ ኣሎ ምሳና። ዘየሎ ክመስለና ከሎ ኣብቲ ኣእምሮና፣ ኣብ ውሽጥና ግን መንፈስ ቅዱስ ኣሎ። ምኽንያቱ ንሱ ናይ ኪዳን ኣምላኽ ስለ ዝኾነ፣ ክሓድር እየ እንድሕር ኢሉሲ፣ ተጣዒሱ ኣብ መንጎ ገለ ኮይኑ ገዲፍካ ዝኸይድ ኣይኮነን። በዓል ናይ ኪዳን ኣምላኽ ስለ ዝኾነ፣ ዋላ እንተ ደኸምካ፣ ዋላ ከምዝን ከምትን እንተኾንካ፣ መንፈስ እግዚኣብሔር ኩሉ ግዜ ምሳኻ እዩ ዝነብር። ክብሪ ንኣምላኽ ይኹን። ስለዚ እዚ ምስ በልና፣ ሓደ ክፍሊ ክንሪኦ ዝደሊ፣ ሓይሊ መንፈስ ቅዱስ ኣብ ጥቕሲ 8 ዘይተዛረብናሉ፣ ኣብ ምዕራፍ 1 ጥቕሲ 8፣ መንፈስ ቅዱስ ናባኻትኩም ምስ ዝወርድ ግና ሓይሊ ክትቅበሉ ኢኹም ዝብል ጥቕሲ ኣሎ። ነዚ ቅርብ ኢልና እንተ ረኣናዮ፣ እቲ ኣብዚ ጥቕሲ ተጻሒፉ ዘሎ ሓይሊ ዝብል፣ ኩላህና ሓይሊ እስከ ንበል። ሓይሊ። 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 ካብቲ ናይ ግሪኽ ዱናሚስ ዝብል ቃል ተተርጎመ እዩ። ዱናሚስ። ብናይ እንግሊዝኛ፣ ካብቲ ናይ ግሪኽ ቃል፣ እቶም እንግሊዝኛ ካብኡ ከለዉ ዝወረስዎ ዳይናማይት ይብሎ። ዳይናማይት፣ እቲ ናይ እንግሊዝኛ ዳይናማይት ዝብል ካብዚ ዱናሚስ ዝብል ናይ ግሪኽ ዝወፀ እዩ ማለት እዩ። ንሕና ኸዓ ነዚ ዳይናማይት ሓይሊ ኢልናዮ ዘለና። ዳይናማይት፣ እዚ ኣኽራናት ንምፍራስ፣ ከውሕታት ንምፍንቃል ዝጥቀሙሉ ዓብዪ ነቷጊ ዓይነት ኮይኑ፣ እቲ ሓይሊ ኣብኡ ጸይርዎ ዘሎ ዘደንቕ ሓይሊ እዩ ማለት እዩ። እዚ ኣብ ዓድና ኣኽራናት ሰንጢቖም፣ ገለርያታት ዝገበርዎ፣ ከምኡ እውን መገዲ ጽርግያ ጸሪጎም ካብ ኣስመራ ንባጽዕ ዝኸይድ ዝገበርዎ፣ እንታይ እናተጠቐሙ እዮም እንተኢልና፣ ሚና ዲና ንብሎ? ሚና ኢና ንብሎ። ዳይናማይት ዝብሎ፣ ዱናሚስ ድማ ዝብሎ ብግሪክ። እስኪ ዱናሚስ በሉ። ዱናሚስ፣ ዳይናማይት ከኣ ብእንግሊዝኛ። ስለዚ እታ ቃል እዚኣ ዳይናማይት ወይ ዱናሚስ ትብል፣ ዱናሚስ ስጋዕ ትቕበሉ እያ ትብል ኣብቲ ናይ ግሪክ ማለት እዩ። እቲ ሓይሊ ኢልዎ እቲ ዱናሚስ ክግለጽ ዘይከኣል ዘይተኣደነ ሓይሊ እዩ። ስለዚ እቲ ሓይሊ ናይ እግዚኣብሔር፣ ሓይሊ ናይ መንፈስ ቅዱስ በእምሮና ክንግምቶ ፈጺምና ዘይንኽእል ሓይሊ እዩ። ንየሱስ ክርስቶስ ካብ ምዉታት ዘተንስአ ሓይሊ እዩ። ንሞት ዝጥሕስ፣ ንሞት ዝስዕር ሓይሊ እዩ። ንፍጥረት ኩሉ ብስርዓት ክኸይድ ጸይርዎ ዝኸይድ ዘሎ ሓይሊ እዩ። ንዚ ኩሉ ጋላክሲ፣ ንፕላኔት፣ ንዓለም፣ ንኩሉ ከዋኽብትን ፀሓይን ወርሕን ብምሉኡ ጸይሩ ዘሎ ሓይሊ እዩ። ስለዚ ብዛዕባ እዚ ሓይሊ ክንዛረብ ከለና ንእሽተይ ነገር ከም ዘይኮነ ክንፈልጥ ይደሊ ማለት እዩ። ስለዚ ኩሎም ኣመንቲ ኣብ ውሽጦም እዚ ዱናሚስ ዝበሃል ዘይተኣደነ ሓይሊ ከም ዘለዎም እዩ ቃል ኣምላኽ ዝነግረና። እዚ ዱናሚስ ዝበሃል ሓይሊ ማንም ክጾሮ ዘይክእል ብጸጋ ኣምላኽ ምስ ደሓና ሳላ ስም ኢየሱስ ክርስቶስ ተንጾሮስ ክንመውትን ክንመክኽን ጥራይ ዝግባአናስ ሓይሊ መንፈስ ቅዱስ ኣባይ ክሓድርሲ ኣነ መን እየ? ሓይሊ መንፈስ ቅዱስ ኣባይ ክሓድር ከሎስ ክቐትለኒ ጥራይ እዩ። ምኽንያቱ ኣነ ንዑ ዝበቅዕ ንዑ ክጾሮ ዝኽእል ኣይኮንኩን። ግና ሳላ ደምቲ ገንሸል፣ ሳላ መስዋዕት ኢየሱስ ክርስቶስ፣ ሳላ ጸጋ ኣምላኽ ግና ብቕዓት ሂብንስ መንፈስ ቅዱስ ኣብ ውሽጠይ፣ እዚ ዘይተኣደነ ሓይሊ ኣብ ውሽጠይ ክነብር እግዚኣብሔር ፈቒዱ። ዘይተኣደነ ሓይሊ እዩ ኣባኻ ዘሎ። ዱናሚስ ዝኾነ ሓይሊ እዩ። እቲ ናይ እግዚኣብሔር መንፈስ ቅዱስ ክንሓስቦ ከለና ብዛዕባ ሓይሉን ከኣልነቱን ሲ በእምሮ ክንገልጾ ዘይንኽእል ሓይሊ ከም ዘለዎ መንፈስ ቅዱስ ንምፍጣር ሓይሊ ኣለዎ። ንምልዋጥ ኩነታት ሓይሊ ኣለዎ። ንምግምጣል ነገራት ሓይሊ ኣለዎ። ዝተፈላለየ ንምግባር ሓይሊ ዘለዎ ዱናሚስ ኣባኻትኩም ኣብ ተኣምኑ ዘለኹም ዚ ምሳኹም ይሓድር ኢሉና ኣሎ። ስለዚ እዚ ርድኢት እዚ ክንድዚ ዝኣክል ሓይሊ ዘይተኣደነ ሓይሊ እግዚኣብሔር ሂቡና ክንመላለስ ከለና ኣብ ገለ ገለ ቦታታት ኣጋጢሙኩም ይኸውን፣ ኣነ ኣጋጢሙኒ ኣሎ ጉባኤ። ነዚ ሰብ ዝውፁለይ ክብሉ ከለዉ ኣጋንንቲ ሰሚዐ ኣለኹ። ነዚ ሰብ ዝውፅለይ ንኩሉ ሰብ ደሓን ከሎስ እዚ ግን ካብዚኣ ክወፅእ ኣለዎ። እንተዘይወፀ ግን ጠባና እዩ። ትምህርቲ ቤት እዩ። ቤት ትምህርቲ ናይ መሃይምነት መሰረተ ትምህርቲ ክንምህር ኢልና ምስ ከድና ጉባኤ ተኣኪቡ ከሎ ኣብቲ ክምህር ኢለ ምስ ወፃእኩ ውይ ኢሎም፣ ውይ፣ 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 ኣውፅዎ፣ ኣይንምሃርን ኢና። ኣጋንንቲ ከምዚ ኢሎም ዓይኖም ከፊቶም ንምርኣይ ክሳዕ ዘይክእሉ እቲ ሓይሊ እግዚኣብሔር ኣባና ዘሎ ንዓና ይርዳእናን እዩ። ንዓና ይፍለጠናን እዩ። መንፈስ እግዚኣብሔር ኣባና ኮይኑ ክንኣቱን ክንወፅእን ከለና ኣጋንንቲ እኳ ቁልሕ ኢሎም ክጥምቱና ፈጺሞም ዘይክእሉ፣ ምንም ፓወርለስ፣ እቲ ብዘይ መንፈስ ኣምላኽ ከለና ከም ድላዮም ተቓሊዕና ከም ድላዮም ክገብሩና ዝኽእሉ ዝነበሩስ፣ እዚ ዱናሚስ ዝኾነ ናይ እግዚኣብሔር ሓይሊ ኣባና ምስ ኣተወ ግና ኣጋንንቲ እናጃጀው ካባና እናሃደሙ ኣብ ቅድሜና ደው ዘይብሉ እዮም ዝኾኑ። እዚ ርድኢት እዚ ኣብ ኣእምሮና ክኣቱ ኣለዎ። ኣመንቲ ዘበልና ኣብ ውሽጥና ዘይተኣደነ ሓይሊ ኣሎና። እዚ ሓይሊ እዚ ድማ ኣመንቲ ብቅድስና ህይወት ክነብሩ፣ ከገልግሉ፣ መሰኻክር ኣምላኽ ክኾኑ፣ ርእሶም ካብ ክፍኣት ክገትኡ፣ ናብ ኣርኣያ የሱስ ክርስቶስ ኣብ ጸጽባሕ ክልወጡ ወዘተ ዘኽእሎም ናይ ኣምላኽ ሓይሊ እዩ። ብህይወት ዘንብረና ዘሎስ ንሱ እዩ። ብቅድስና ክንነብር ዝኸኣልና፣ ልዕሊ ሓጢኣት ክንከይድ ዝኸኣልና፣ ንፈታኒ ሓጢኣት ረጊጽናዮ ብልዕሊኡ ክንከይድ ዝኸኣልናስ ዱናሞስ ዝኾነ ናይ እግዚኣብሔር ሓይሊ ኣባና ስለ ዘሎ እዩ። ንኽፉእ ምእባይ፣ ንኽፉእ ንኣብዮ፣ እምቢ ንብሎ ንሓጢኣት፣ ብስጋ ግን ኣይኮነን። ዱናሞስ ዝኾነ ናይ እግዚኣብሔር ሓይሊ መንፈስ ቅዱስ ዘኽእል ሓይሊ፣ ብቅድስና ከንብረና ዘኽእል ሓይሊ ኣብ ውሽጥና ስለ ዘለና ብቅድስና ክንነብር ንኽእል። ብዝኾነ ኩነታት ብቐሊሉ ክንርትዕ ኣይንኽእልን ኢና። ናይ ጎይታ ምስ ኮንና፣ መንፈስ እግዚኣብሔር ምስ ሓደረናስ ንኹሉ ሰናያት ክንገብር ናይ እግዚኣብሔር ደገፍ፣ ናይ እግዚኣብሔር ሓይሊ ኣባና ኣሎ። ንሱ ምስ መጸ ክድግፈኩም ኢሉና፣ ደጋፊ እዩ መንፈስ ቅዱስ። ንሱ ምስ መጸ ሓይሊ ክትለብሱ ኢኹም ኢሉና። ንሱ ናብ ኩሉ ሓቂ ክመርሓኩም እዩ ኢሉና። ብጽድቅን ብቅድስናን ዘመላልሰኩም ሓይሊ፣ ንቓል እግዚኣብሔር ሰሚዕኩም ክትርድእዎ ዘኽእለኩም ጸጋ፣ ሓይሊ መንፈስ ቅዱስ። እንታይ ይብል ኣሎ እግዚኣብሔር ክንሰምዖን ክንርድኦን ዘኽእለና ሓይሊ መንፈስ ቅዱስ ኣብ ውሽጥና ምስ ኣመንና ተዋሂቡና ኣሎ። እቲ ስጋዊ ሰብ ናይ ኣምላኽ ነገር ክርድኦ ኣይክእልን እዩ። እቲ መንፈሳዊ ሰብ ግና ኣብ ኣምላኽ ዘሎ፣ ማዕሙቕ ኣምላኽ ዘሎ፣ መንፈስ እግዚኣብሔር ማዕሙቕ ኣምላኽ ዝምርምር ስለ ዝኾነስ፣ እቲ መንፈስ እግዚኣብሔር ኣብ ኣምላኽ ዘሎ ኣውፂኡ ይገልጸልና። እንታይ ይብል ኣሎ ኣምላኽ? እንታይ እዩ ፍቓዱ ኣምላኽ? እቲ ድኖሞስ ኢልዎ ዘሎ ሓይሊ እግዚኣብሔር፣ ፍቓድ እግዚኣብሔር ይገልጸልና ማለት እዩ። መንፈስ እግዚኣብሔር ይገልጸልና። ብቅድስና ህይወት ንኣገልግሎት ሓይሊ ዝህበና፣ ብዘይ መንፈሱ ከነገልግል ከለና ኣገልግሎት ክርስትና ድኻም እዩ፣ ጻዕሪ እዩ። ብመንፈስ ተመሊእና ከነምልኽ ከለና፣ ብመንፈስ ተመሊእና ከነገልግል ከለና፣ ብመንፈስ ተመሊእና ክንሰግድ ከለና ግና ካልእ ነገር እዩ። ጎይታናን መድሓኒናን የሱስ ክርስቶስ ምስታ ሳምራዊት ሰበይቲ ክዛረብ ከሎ፣ "ንስኻትኩም ንዘይትፈልጥዎ ኢኹም እትሰግዱ፣ ምድሓን ግና ካብ ኣይሁድ እዩ እሞ፣ ንሕና ንንፈልጦ ኢና እንሰግድ። ኣብዚ ኸረን እዚ ወይ ኣብ ጀሩሳሌም ዘይትሰግዱላ መዓልቲ ትመጽእ ኣላ፣ ንሳ ኸኣ ሕጂ እያ። እቶም ኣምላኽስ እንታይ እዩ? መንፈስ እዩ። እቶም ዝሰግድሉ ኸኣ ብሓቅን ብመንፈስን ክሰግድሉ እዮም።" ስለዚ ብመንፈስ ዝሰግድሉ እዩ ዘጥሪ። መንፈስ ቅዱስ መጺኡ ብመንፈስ፣ ነቲ መንፈስ ዝኾነ እግዚኣብሔር ኣምላኽ መንፈስ እዩ እሞ፣ ስግደት ስጋ ኣይኮነን ዘዕግቦ፣ ስግደት ብመንፈስ፣ ስግደት ብሓቂ እዩ ንሱ ዝደሊ ማለት እዩ። ክንደይ ስግደት ኣብ ከረን ተሰቢኹ እዩ። እታ ሳምራዊት ሰበይቲ ክንደይ ስግደት ሰጊዳ እያ። ኣብ የሩሳሌም ክንደይ ስግደት ተሰጊዱ እዩ። እዚ ስግደት እዚ ግን ንኣምላኽ ዘዕግቦ ስግደት ኣይነበረን። ኣምላኽ መንፈስ እዩ፣ ብሕጂ ግን ይኸውን ኣሎ። ኣነ ይኸፍቶ ኣለኹ እቲ መንገዲ። መንፈሰይ ኣብ ልዕሊ ኩሉ ስጋ ክፈስስ እዩ። ኣብ ልዕሊ ኩሉ ስጋ መንፈሰይ ምስ ፈሰሰ ኸኣ፣ ብመንፈስ ከኣ እቲ ህዝቢ፣ ብሓቂ ኸኣ እቲ ህዝበይ ዘዕግበኒ ስግደት ከቕርበለይ እዩ። ስለዚ ስግደት፣ ብቑዕ ስግደት ኣብ ኣምላኽ ከነቕርብ እዚ መንፈስ እዚ ይሕግዘና፣ ከነገልግል ይሕግዘና። ናብ ኣርኣያ ምስሊ ክርስቶስ ክንልወጥ ከኣ ዝሕግዘና ንሱ እዩ። ኣብ ካልኣይ ቆሮንቶስ ሳልሳይ ምዕራፍ ጥቕሲ 18 ከምኡ ይብለና። ከነንብቦ እቲ ቃል ብሓንሳእ ኮይንና። ንምምሳል ክርስቶስ ምልዋጥ፣ ናብ ጎይታ ክንመስል ክንልወጥ እውን እቲ መንፈስ ቅዱስ፣ እቲ ሓይሊ ኣምላኽ ኣባና ሓዲሩ ዘሎ ከም ዝድግፈና ቃል ኣምላኽ ይነግረና። ጥቕሲ 16፣ ናብ ጎይታ ምስ ተመልሱ ግና እቲ መጋረጃ ክቕንጠጥ እዩ ምስ በለ፣ 17፣ ጎይታስ መንፈስ እዩ፣ ኣብቲ መንፈስ ጎይታ ዘለዎ ድማ ኣብኡ ሓርነት ኣሎ። ኣሜን። 18፣ ንሕና ኩላትና ግና ብቑሉዕ ገጽ ነቲ ክብሪ ጎይታ ከም ብመስትያት ጌርና እናጠመትናዮ፣ ከም ካብ መንፈስ ጎይታ ካብ ክብሪ ናብ ክብሪ ናብ ምስሊ ኣርኣያኡ ንልወጥ። ካብ ክብሪ ናብ ክብሪ ናብ ምስሊ ኣርኣያ ክርስቶስ ክንልወጥሲ ከም ካብ መንፈስ ትብል ዘላ ቃል ረእይዋ። ከም ካብ መንፈስ፣ ካብ ክብሪ ናብ ክብሪ። እቲ መንፈስ ኣባና ኮይኑስ ትራንስፎርም እናለወጠ፣ እናለወጠ፣ እናለወጠ ብናኣና ብስጋዊ ጥበብን ብምፍላጥ ኣእምሮንሲ ክንልወጥ ንክርስቶስ ክንመስልሲ ከም ዘይንኽእል፣ እኹል ከም ዘይኮነ እቲ ፍልጠት ፊደል እዩ ዝነግረና ዘሎ። ከም ካብ መንፈስ ጎይታ ግን ንጎይታ እናጠመትናዮ፣ ነቲ ክብሪ ጎይታ እናጠመትናዮ። ምኽንያቱስ መንፈስ ክርስቶስ ኣብ ዘለዎ ኣብኡ ሓርነት ኣሎ እዩ። ኣብቲ መንፈስ ክርስቶስ ዘሎ ክብሪ ኣምላኽ ምርኣይ ኣሎ። ኣብቲ መንፈስ ክርስቶስ ዘሎ ክብሪ ኣምላኽ ከም ብመስትያት እናጠመትካ ካብ መንፈስ ቅዱስ ተላዕለ በቲ ዱናሚስ ሓይሊ ናይ እግዚኣብሔር ካብ ሓደ ደረጃ ክብሪ ንወዲ ኣምላኽ ምምሳል ናብ ካልእ ደረጃ ክብሪ ንወዲ ኣምላኽ ምምሳል ትራንስፎርም እናኾንካ ኢኻ ትኸይድ። ስለዚ መንፈስ ቅዱስ ምስ መጸ ለውጢ ህይወት ኣብ ሰባት እናተራእየ፣ መንፈስ ምስ ሓደሮም እቲ ህይወቶም እናተለወጠ፣ እናተለወጠ፣ እናተለወጠ ዘይልወጡ ባለህበት ሂድ እንድሕር ኮይኖም ግን መንፈስ ኣምላኽ ገና ኣይኣተወን ኣሎ። ርስቲ ይረኸበን ኣሎ። ልቢ ተኸፍተን ኣሎ። ኣይኣተወን ስለ ዘሎ እቲ መንፈስ ዘለዎ ዘበለ ኣብቲ መንፈስ ጎይታ ዘለዎ ሓርነት ኣሎ። ኣብቲ መንፈስ ጎይታ ዘለዎ ምስክር ክርስቶስ ኣሎ። ኣብቲ መንፈስ ጎይታ ዘለዎ ለውጢ ኣሎ። ኣብቲ መንፈስ ጎይታ ዘለዎ ንእግዚኣብሔር ምስማዕ ኣሎ። ቃል ኣምላኽ ምስማዕ ኣሎ። ኣብቲ መንፈስ ኣምላኽ ዘይብሉ እቲ ስጋዊ ሰብ ግን ንኣምላኽ ክሰምዖ ኣይክእልን እዩ። ንሃዋርያት ክዛረቦም ከሎ ናይ ምድሪ ነገር ነጊረኩም እኳ you're confused። ናይ ምድሪ ነገር ነጊረኩም እኳ ምርዳእ ካብ ኣበየኩም፣ ናይ ሰማይ ነገር ተነጊረኩም ሲ በቃ ክትኮሱ ኢኹም። ኣይትኽእልዎን ኢኹም ተሸኪምኩም። ድሓር ግና ሓይሊ ምስ ዝወርድ ግና ኢልዎም። መንፈስ ምስ መጸ ግና እቲ ናይ ሰማይ እውን ክቕመጥ እዩ፣ ክትርድእዎ ኢኹም። ኣሜን። ንሱ ከይመጸ ግን ኣይርድኣኩምን እዩ። ንሱ ምስ መጸስ ክንደይ እዩ ዝርድኣካ? ኣሜን። ብርሃን እዩ ዝበካ። ንሱ ምስ ሓደረናስ ብዙሕ ኢና ርኢና። ንሰባት እንታይ ንጽንጽዋይ ንዛረብ ዘለና ይመስሎም። ኣብ ዓለም ንዘለዉ፣ ኣብ ስጋ ንዘለዉ። ሓደ ሰብኣይ ክዛረብ ሰሚዐዮ ኣለኹ። በቃ ትኬት ሰርቲፊኬት ንመንግስተ ሰማይ እንተ ደኣ ሒዝካሲ መንግስተ ሰማይ ትኣቱ እናበልኩም ኢኹም ትነግሩ። ሰርቲፊኬት ባጀላ መእተዊ መንግስተ ሰማይ ብየሱስ እመን እሞ ክትድሕን ኢኻ እተባህለ ቃል እዩ። ኣይርድኦምን እዩ። How could they? ክርድእዎስ ኣይክእሉን እዮም። መንፈስ ኣምላኽ ዘለዎ ግን እንታይ ትዛረብ ከም ዘለኻስ ቆብ የብለካ። ምድሓን ብኢየሱስ እዩ። ናይ ዘለኣለም ህይወት ዘእቱ ወዲ ኣምላኽ የሱስ ክርስቶስ እዩ። ንኡ እንተተቐበልካዮ፣ ንኡ ኣብ ልብኻ ስፍራ እንተተሃብካዮ፣ ካብ ሓጢኣትካ ተመሊስካ ንወዲ ኣምላኽ የሱስ ክርስቶስ ንጉስካን ኣምላኽካን ተገበርካዮስ፣ ካብ ድቕድቕ ጸልማት ክትወፅእ፣ ካብ ማእሰርቲ ሰይጣን ክትፍታሕ፣ ናብ ዘገርም መንግስቲ ኣምላኽ ክትኣቱ ኢኻ ክንብል ከለና፣ መንፈስ ኣምላኽ ዝረትዖ ኣሜን ይብል። መንፈስ ኣምላኽ ዝገለጸሉ ኣሜን ይብል። ስጋዊ ሰብ ግና ጽንጽዋ እዩ እዚ ይብል። እንታይ ኢኻ ትዛረብ ዘለኻ ይብል። ስቕ ኢልካ ድዩ መንግስተ ሰማይ ይብል። ኣይኮነን። ከምኡ እዩ እቲ ጽሑፍ። መንፈስ ኣምላኽ ምስ መጸ ግና ነቲ ናይ ሰማይ ነገር ይገልጸልካ፣ ይርድኣካ። ኣሜን። ኣነ መንፈሰይ ምስ ሰደድኩ ንዓለም ብሓጢኣታ እንታይ ክገብራ እዩ? ክረትዓ እዩ። እቲ ክረትዓ ከሎ ብዛዕባ ሓጢኣታ እዩ ዝረትዓ። ክፈርዳ ኸ እዩ። ንምንታይ እዩ ዝፈርዳ? ኣነ ወዲ ኣምላኽ ምዃነይ ስለ ዘይኣመኑ ክፍረዱ እዮም። ስለዚ መንፈስ ቅዱስ እቲ ዱናሚስ፣ እቲ ዘይተኣደነ ሓይሊ ኣብ ውሽጢ ኣመንቲ ዘሎ ዝገብሮ ነገር ዘደንቕ እዩ። ኣሜን። ዘይጠዓምኩምዎ እንተኾንኩም እነግረኩም ኣለኹ። እዚ ዘደንቕ ሓይሊ ኣብ ውሽጥኹም ክኣቱ ድለይዎ። ጻዕሪ ኣየድልዮን እዩ። እምነትን ልማኖን ጎይታ እንሄኹ። ብመንፈስካ ምልኣኒ ምስ እንብሎ ንሱ እሙንን ብሩኹን እዩ፣ ስለ ስሙ ኢሉ ይመልኣካ ድኻም ካብ ዘየገድስ። እዚ ሓይሊ እዚ ብህይወትካ ምስ መጸኻ ለውጢ ኣብ ህይወትካ ይመጽእ፣ ምስግጋር ኣብ ህይወትካ ይመጽእ፣ ኣሜን። ምድሓን ኣብ ህይወትካ ይመጽእ፣ ናይ ዘላለም ህይወት ኣብ ህይወትካ ይመጽእ፣ ቅድስና ኣብ ህይወትካ ይመጽእ፣ ምግላጽ ኣምላኽ ኣብ ህይወትካ ይመጽእ። ብሕልሚ ንእግዚኣብሔር ትሰምዖ፣ ብጋህዲ ንእግዚኣብሔር ትሰምዖ፣ እናኸድካ ንእግዚኣብሔር ትሰምዖ፣ እናጸለኻ ንእግዚኣብሔር ትሰምዖ። እግዚኣብሔር ክዛረበካ ከሎ ትሰምዖ። ምስማዕ ትጅምር። እግዚኣብሔር ተዛሪቡኒ እዩ ክትብል ከለኻ ሰባት ኩሎም ኮንፊውዝ ዝኾኑ፣ እንታይ ዝብል ዘሎ ኣምላኽ ከመይ ገይሩ እዩ ዝዛረቦ ብሎ። ንስኻ ግን ሰሚዕካዮ ኣለኻ። ከመይሲ ዱናሚስ ናይ እግዚኣብሔር መንፈስ ኣባኻ ኣብዚ በራሲ ስጋ ኣብ ውሽጥኻ ኣብ ኣቕሓ መሬት መንፈስ እግዚኣብሔር ኣብኡ ኣቐሚጡ ስለ ዘሎ እቲ መንፈስ ይገልጸልካ፣ እቲ መንፈስ ይዛረበካ። ስለዚ መንፈስ እግዚኣብሔር ምስ ወረደ ኣብዚ ኢልዎም ዘሎ ሓይሊ ክትለብሱ ኢኹም ኢሉ ተዛረቦም። ኣመንቲ ብድሕሪኡ ነፍሲ ወከፎም ከም ተቐበልዎ ነዚ መንፈስ እዚ ቃል ኣምላኽ ይነግረና። ርእስና ክንገትእ፣ ኣርኣያ የሱስ ክርስቶስ ክንለብስ፣ ምልኣት ሓይሊ መንፈስ ቅዱስ ናይ ሓደ ግዜ ልምምድ ጥራይ ኣይኮነን። ኣመንቲ ብቐጻልነት ብሓይሊ ብሓይሊ መንፈስ ቅዱስ ክምልኡ ከም ዘለዎም ቃል ኣምላኽ የእዝዘና። ኣብ መንጎ ጥምቀት መንፈስ ቅዱስን ምልኣት መንፈስ ቅዱስን ፍልልይ ከም ዘሎ ክንሕዞ ይደሊ። ጥምቀት መንፈስ ቅዱስ ናይ ሓደ ግዜ፣ ምልኣት መንፈስ ቅዱስ ግን ክሳዕ ኣብዛ ምድሪ እዚኣ ክሳዕ ዘለኻ እናተመላእካ፣ እናተመላእካ፣ እናተመላእካ ብቐጻልነት ኢኻ ትምላእ። እታ ኢኒሻል መጀመርያ ኣብ ህይወትካ ትኸውን ግን ጥምቀት መንፈስ ቅዱስ እያ። ብድሕሪኡ ግና ሓይሊ መንፈስ ቅዱስ ኣንፎልድ እናገበረ ኣብ ህይወትካ እናተገልጸ፣ መንፈስ ቅዱስ እናተመላእካ፣ እናተመላእካ፣ እናተመላእካ ኢኻ እትኸይድ። ምልኣት ሓይሊ መንፈስ ቅዱስ ናይ ሓደ ግዜ ልምምድ ጥራይ ኣይኮነን። ቃል ኣምላኽ ኣብ ግብሪ ሃዋርያት ክንርኢ ከለና፣ ሃዋርያት ሓንሳእ ጥራይ ዘይኮነ፣ ደጋጊሞም፣ ደጋጊሞም፣ ደጋጊሞም መንፈስ እግዚኣብሔር ክምስክሩ ከለዉ ይመጽእ ይመልኦም። መንፈስ እግዚኣብሔር ኣብ መከራ፣ ኣብ ፈተና ከለዉ መንፈስ እግዚኣብሔር ይመጽእ። ብድሕሪ ምልኣት በዓል 50 ማለት እዩ። ድሕሪ መከራ ሓቢሮም ክጽልዩ ከለዉ እንደገና መንፈስ ቅዱስ እንታይ ኮኑ? ተመልኡ ይብለና። ብድሕሪኡ እውን ክምስክሩ ምስ ወጹ፣ ቃል ኣምላኽ ክዛረቡ ከለዉ፣ ኣብ ቅድሚ ነገስታት ምስ ቀረቡ፣ መንፈስ ከኣ ኣብ ልዕሊኦም ወረደ። ዝዝረብ ቃል ከኣ ከም ዝሃቦም፣ መንፈስ ቅዱስ ከም ተመልኡ ደጋጊሞም እቲ ቃል ኣምላኽ ይነግረና። ብመንፈስ ቅዱስ ምጥማቕ፣ ምምላእ ብቐጻሊ ተደጋጊሙ ዝፍጸም ተግባር መንፈስ ቅዱስ እዩ። ሃዋርያ ጳውሎስ ብዛዕባ እዚ ብቐጻሊ ብመንፈስ ቅዱስ ምምላእ ክእዝዝ ከሎ፣ ኣብቲ ንቅዱሳን ኤፌሶን ዝጸሓፎ ኣብ ምዕራፍ 5 ጥቕሲ 18፣ "ዝርገት ኣለዎ እሞ ብወይኒ ኣይትስከሩ፣ ግናኸ ብመዝሙርን ምስጋናን ብመንፈሳዊ ቅኔን ብልብኹም ንጎይታ እናተቐኔኹምሉን እናደረስኩምሉን ንሓድሕድኩም እናተዘራረብኩም መንፈስ ይምላእኩም።" ኣብዚ ናይ ትግርኛ ጽሑፍ ክንሪኦ ከለና፣ እቲ ናይ ግሪኽን ናይ ትግርኛን ግራመር ኣብቲ ናይ ግሪኽ ብድሕሪት ዝኸውን፣ ኣብቲ ናይ ትግርኛ ብቕድሚት ንረኽቦ። ኣብቲ ናይ ግሪኽ ብቕድሚት ዝኸውን ከኣ ብድሕሪት ንረኽቦ። ሕጂ እዚ ቃል እዚ ከነንብቦ ከለና፣ እቲ መንፈስ ይምላእኩም ዝብል ዳሕራይ እዩ ዘሎ። ኣብቲ በኹሪ ጽሑፍ ክንሪኦ ከለና ግና መንፈስ ይምላእኩም ቅድም እዩ። ስለዚ መንፈስ ተመሊእኩም፣ ብመንፈስ ተመሊእኩም ዘምሩ፣ ብመንፈስ ተመሊእኩም ኣመስግኑ፣ ብመንፈስ ተመሊእኩም ቃንዩ፣ ብመንፈስ ተመሊእኩም ድረሱ፣ ብመንፈስ ተመሊእኩም ንሓድሕድኩም ተዘራረቡ እዩ ዝብል። ብርግጽ ክንዘራረብ፣ ክንመሃር፣ ክንመዓዓድ ከለና መንፈስ ይመልኣና እዩ። ኣይመልኣናን ኣይኮነን። ግን ብመንፈስ እናተደረኽካ ምዝራብ፣ ብመንፈስ እናተደረኽካ ምዝማር፣ ብመንፈስ እናተደረኽካ ምቕናይ፣ ብመንፈስ እናተደረኽካ ምድራስ እዩ ዝዛረብ ዘሎ ማለት እዩ። እዚ ድማ በቲ ኣቀማምጣ ጽሑፍ ቀጻሊ ናይ ሓደ መዓልቲ ዘይኮነስ ብቐጻሊ ነንመዓልቱ ብመንፈስ ቅዱስ ኣብ ትሕቲ ሓይሊ ቁጽጽር መንፈስ ቅዱስ ምዃን እዩ ዘመልክት። ስለዚ ከወዳድሮ ከሎ ምስ ምንታይ እዩ ወዳዲርዎ? ምስ ስኽራን፣ ብወይኒ ምስካር፣ ወይኒ ዝመለኾ ሰብ ረእይዎ እሞ፣ ከምቲ ሰብ ብወይኒ ተመሊኹ ቋንቋኡ ናይ ሽዑ ዝዛረቦ ብወይኒ ምስ ተመልከን ብወይኒ ከይተመልከ ከሎን በበይኑ እዩ። ክኸይድ ከሎ ኣካይድኡ ብወይኒ ዝተመልከ ሰብን ብወይኒ ዘይመለኾ ሰብን ክኸዱ ከለዉ በበይኖም እዮም። ስለዚ ክዛረብ ከሎ እቲ ወይኒ ዝመለኾ ብዙሕ ነገራት እዩ ዝኸውን ማለት እዩ። ኣብ ትሕቲ ቁጽጽር ወይኒ ኣሎ እብልዎ ኣብዚ ዓዲ፣ ኣንደር ኢንፍሉወንስ፣ ኣንደር ኢንፍሉወንስ። ክዝውር ከሎ ብወይኒ ኣየርእየና፣ ኣየጓንፈና። ብወይኒ እተመልአ ክዝውር ከሎ እቲ ወይኒ እዩ ዝዝውሮ፣ ንዕኡን ንመኪንኡን ዘዊሩ ኣብቲ ወይኒ ዝደልዮ እዩ ዝወስዶም ማለት እዩ። ሓቀይ ዶ? ስለዚ ወይኒ ንሰብ ከም ዝመልኮ፣ ወይኒ ንሰብ ከም ዝቆጻጸሮ፣ ከምኡ ልክዕ ድማ እዩ። ሕጂ መንፈስ ቅዱስ እንታይ ይግበርኩም? ይምለኽኩም። እቲ ወይኒ ምስ ተቆጻጸረ ንጸድፊ እዩ ዝወስደካ። እቲ መንፈስ ቅዱስ ምስ ተቆጻጸረ ግን ንኽብሪ እዩ ዝወስደካ። እቲ መንፈስ ቅዱስ ምስ ተቆጻጸረ ግን ናብ ኣምላኽ እዩ ዘምጸካ። እቲ መንፈስ ቅዱስ ምስ ተቆጻጸረ ግን ናብ ቅድስና እዩ ዘእትወካ። እቲ መንፈስ ቅዱስ ምስ ተቆጻጸረ ግን ናብ ክርስቶስ ምምሳል እናዕበየካ እዩ ዝኸይድ። እቲ መንፈስ ቅዱስ ምስ ተቆጻጸረካ መዝሙር ይመጸካ፣ ምስጋና ይመጸካ፣ ቅኔ ይመጸካ፣ ውዳሴ ይመጸካ፣ ስግደት ይመጸካ። እቲ መንፈስ ቅዱስ እናመርሐ ኣብ ክብሪ ኣምላኽ የእትወካ። ስለዚ መንፈስ ብወይን ኣይትስከሩ፣ ድሕሪ ደጊም ብመንፈስ ቅዱስ ተመሊእኩምሲ ምስጋና፣ ውዳሴ፣ መዝሙር፣ ቅኔ፣ ድርሰት፣ ዝርርብ ንሓድሕድካ ይኹነልኩም። መንፈስ ተመሊኡ ሰብ ይዛረበኒ ኣየ ክጥዕም። መንፈስ ተመሊእካ ክትዛረብ ከለኻ እቲ ቃልካ ካብዚ ኣፍካ ወፂኡሲ ኣብቲ ውሽጢ ኣንጉዕ ናይቲ ሰብ ኣብቲ ውሽጢ ልቢ ስንጥቕ ኣቢሉ ኣትዩስ ገለ ነገር እዩ ዝገብር። ከም ቃል ሰብ ኣይኮነን፣ ሽዑ ቋንቋ ሰብ ኣይኮነን፣ ቋንቋ መንፈስ ቅዱስ እዩ። ቅብኣት ዝተመልአ ቃል እዩ። ሽዑ ሓይሊ ዘለዎ እዩ። ጉዩ ሓዚኑ መፂኡስ ፍትሕ ትሕ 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 ይብል ምስ ተዛረብካዮ ኩሉ ነገር ረግፈሉ፣ በቃ ረጊፉ ይኸይድ። ሕማሙ ይለቀሉ፣ ማእሰርቱ ይፍታሕ። ቅብኣት ዘለዎ ቃል ስለ ዝኾነ፣ ብመንፈስ ተደሪኽካ ዝዝረብ ቃል ስለ ዝኾነ፣ ኣይፍለጦን እዩ እቲ ሰብ ክዛረብ ከሎ። ኣብ መንፈስ ስለ ዝጸንሕ፣ ኣብ ጸሎትን ኣብ ቃል ኣምላኽን ስለ ዝጸንሕ፣ ኩሉ ግዜ እቲ መንፈስ ዕዙዝ ስለ ዝኾነ ኣብኡ ክዛረብ ብመንፈስ ተደሪኹ ክዛረብ ከሎ እቲ ቃል ኣምላኽ ሓይሊ ዘለዎ ይኸውን። ኣሉ ክብልዎ ዘይክእሉ ሰባት ይኸውን። ኣብቲ ውሽጦም ስጦብላሕ ኢሉ ይኣትዎ፣ ይኣቱ። እሞ ገለ ኸዓ ይገብር። ቃሉ ልኢኹ እንታይ ይገብር እዩ? ካብ ጉድጓድ እንታይ ይገብር? ኣብ መቓብር ምስ ኣተኻስ ሓመድካ ነጋጊፉ ካብ ጉድጓድ ኣውፂኡ ነጊፉ ነጊፉ ሰብ ገይሩ ደው ዘብል እዩ። ማእሰርትኻ ዝፈትሕ እዩ። ስለዚ እቲ ብመንፈስ ዝዝረብ ቃል ሓይሊ ኣለዎ። መጽሓፍ ቅዱስ ብመንፈስ ተዘይተመርሚሩ ዝኾነ ዓይነት መጽሓፍ ክኸውን ይኽእል። ከም ካልእ መጽሓፍ ክቑጸር ይኽእል። ኣብ ገለ ገለ ትምህርቲ ቤታት መምሃራን ዝምህርዎ ቴዎሎጂያንስ እምህሮ ኣለኹ እምበር ኣይኣምኖን እየ ይብሉ። ስለ ዘጽናዕክዎ ጥራይ እየ ዝምህሮ ዘለኹ። ኣነ ግን ኣይኣምኖን እየ። ግን ክምህሮ መብልዒ እንጀራ እዩ። እምህሮ ኣለኹ ይብሉኻ መምሃራን። መጽሓፍ ቅዱስ ኣለዉ። ከምኡ ዝብሉ። ፊደል እዮም ዝዛረቡ፣ ፊደል። ፊደል ሓይሊ የብሉ። ኣብ ተሰሎንቄ ክመጽእ ከሎ ሃዋርያ ጳውሎስ ናባኻትኩም ክንመጽእ ከለና ሲ ብቓላት ጥራይ ብዘስድዕ ዘረባ ብኸምዝን ብኸምዝን ኣይመጻናኩምን። ብሓይሊ መንፈስ ቅዱስ ኢና ዝመጻእናኩም። ብቓል ቅብጥር ኣይኮነን፣ ፊደል ጥራይ ኣይኮንናን ተዛሪብናኩም። እቲ ቃልና ሓይሊ ዘለዎ ቃል እዩ ነይሩ። ካብ ጣኦታትኩም ኣውፂኡ ሲ ኣብ ኣምላኽ ዘንበርክኽ ቃል እዩ ነይሩ፣ ሓይሊ ዘለዎ። ስለዚ ሃዋርያት ከይተዓጥቁ እዚ ሓይሊ እዚ ወፂኦም ክዛረቡን ከገልግሉን ሲ ፍረ ኣይመፍረዩን። ምጠፍአ ነይሩ እቲ እምነት ክርስትና ኣብኡ ኣብ የሩሳሌም ተዓፅዩ ኣብኡ ምተረፈ ነይሩ። በዞም ደቂ መዛሙርቲ ኣብኡ ምስ ተወድአ ሓይሊ ምስ ትቕበሉ ግና ኢልዎም፣ ሓይሊ ከይተቐበልኩም ከይትወፁ እዩ። ዝገብሮ ነገር ኣለዎ። ስራሕ ናታትኩም ኣይኮነን፣ ስራሕ ናይ ስጋ ኣይኮነን፣ መንፈሳዊ ስራሕ እዩ፣ ናይ ኣምላኽ ስራሕ እዩ። ኣምላኽ ብኣኻትኩም ገይሩ ዝገብሮ እዩ እምበር ንስኻትኩም ኣይኮንኩምን። ምርዳእኩም ኣይኮነን፣ ካልእ ነገራት እውን ጻዕርኹም እውን ኣይኮነን። ንሱ እኹል ኣይኮነን፣ ክገብሮን ከስልጦን ዝኽእል ድሩት እዩ። ኣነ ዝህበኩም ሓይሊ ኣባኻትኩም ምስ መጸ ግና ካብ የሩሳሌም ናብ ይሁዳ ካብ ኩሉ ኣብ ሰማርያ ኣብ ብዘሎ ዓለም መሰኻክር ክትኮኑኒ ኢኹም። ክወፁ ከለዉ ብሓይሊ እዮም ወፂኦም። ምሕዋይ ሕሙማትን ትእምርትን ተኣምራትን እዩ ኮይኑ። ንቃሎም፣ ንቃል ነቲ ዝዛረብዎ ዝነበሩ ቃል ረዚስት ክገብርዎ ኣይከኣሉ። ጴጥሮስ ብኡ ንብኡ ምስ ሰበኸ፣ እቲ ነዊሕ ስብከቱ ካልኣይ ምዕራፍ ግብረ ሃዋርያት ምስ ሰበኸ፣ እሞ ኣቱም ኣሕዋትና፣ እንታይ ንግበር? ንገብሮ ጨኒቑና ኣሎ። They feel guilt። ምስ ተዛረቦም ኩሉ ቀተልቲ ኢኹም ኢልዎም፣ መርደረርስ ኢኹም፣ ነቲ ንጹህ ደም ኣፍሲስኩሞ ኢኹም፣ ንወዲ ኣምላኽ ንየሱስ ክርስቶስ ቀቲልኩሞ ኢኹም። ኣምላኽ ግን ካብ ምዉታት ኣተንሲእዎ እዩ። ንስኻትኩም ንዳዊት ትፈልጥዎ ኢኹም። ዳዊት ተዛሪቡ ኣሎ፣ ንነፍሰይ ኣብ ሲኦል ኣይትሓድጋን፣ ቅዱስካ ኸኣ ጥፍኣት ክርኢ ኣይትገድፍን ኢኻ ኢሉ ሰሚዕኩም ኣለኹም። ዳዊት ግን ሞይቱ ጥፍኣት ርእዩ። ብዛዕባ ካልእ እዩ ዝዛረብ ነይሩ። ብዛዕባ ካብ ዘርኡ ዝኾነ ዝመጽእ እቲ መሲሕ፣ ብዛዕባ የሱስ ክርስቶስ። ንሱ ግና ሕጂ ኣብ ሲኦል ነፍሱ ስለ ዘይሓድጋ ተንሲኡ እዩ። ኣብ ሰማይ ከኣ ከይዱ እዩ። እዚ ትርእይዎ ዘለኹም ሓይሊ ከኣ ንሱ እዩ ኣፍሲስዎ ምስ በሎም፣ "You are murderers" ኢልዎም። ቀተልቲ ኢኹም። ኩሎም ደም ኣብ ኢዶም ከም ዘለዎም ሪኦም። እሞ እንታይ ኢና ንገብሮ? ጠፋእና ኢሎም። እቲ መንፈስ ኣምላኽ ዝነፈሶ ጽሑፍ እናመጸ ኣብቲ ልቦም ቡም፣ ኣብቲ ልቦም ሂም ምስ በለ፣ ኣበይ እሞ ኸዱ? መእተውያ እዛ ምድሪ ኩዕቲ ክፍት ኢላ እንተትውሕጦም ምፈተዉ ነይሮም። ዘደንቕ ነገር እዩ ኮይኑ። 3000 ሰባት ይሰቐል፣ ይሰቐል ዝበሉ ሰባት ስቐሎ። እቲ ቃል ኣምላኽ ብመንፈስ ተደሪኾም ክሰብክዎ ምስ ጀመሩ፣ መንፈስ ኣምላኽ ዘለዎ፣ ሓይሊ ዘለዎ ቃል ግን ኣንበርኪኽዎም። ኣቱም ኣሕዋትና፣ እንታይ ንግበር? ንስኻትኩም ብዘይፍላጥ ኢኹም ዝገበርኩምዎ ኢልዎም። ሕጂ ግና ተነስሑን ተመለሱን፣ ብኡ ኸኣ እመኑ፣ ንሕድገት ሓጢኣት ከኣ ብማይ ተጠመቑ ምስ በሎም፣ ኩሎም ተነሲሖም፣ 3000 ነፍሳት ብሓንቲ መዓልቲ፣ ብሓንቲ ስብከት ናብታ ማሕበር ተወሰኹ። እዚ ዝገበሮ ሓይሊ ኣምላኽ እዩ። እዚ ዝገበሮ እቲ ዲናሞስ፣ ካብኡ እሱ ክሳዕ ትቕበሉ ከይተወፁ እተባህለ ነዚ እዩ። ንዕኡ ምስ ተቐበሉ ግና ጴጥሮስ ንሱ ኣይነበረን። እቲ ቅድም ትፈራህ ሰብ ኣይነበረን። እቲ ኣይፈልጦን እየ ዝበለ ሰብ ኣይኮነን። ሕጂ ብመንፈስ ቅዱስ በርቲዑ፣ ብሓይሊ መንፈስ ቅዱስ ተመሊኡ እዩ ዘገልግል ዘሎ። ኣገልግሎቱ ከዓ ለውጢ ዘምፅእ እዩ ነይሩ፣ እናጠሓሰ ዝኸይድ። ስለዚ ብወይኒ ኣይትስከሩ፣ ብመንፈስ ቅዱስ ግና ተመልኡ። ተመልኡ መንፈስ ቅዱስ ሎሚ። ጽባሕ መንፈስ ቅዱስ ተመልኡ። መዓልትን መዓልቲ ተመልኡ። እቲ መንፈስ ቅዱስ ህይወትኩም እናለወጠ፣ ትራንስፎርም እናገበረ፣ እናለወጠ፣ ካብ ክብሪ ናብ ክብሪ እናለወጠ፣ እቲ መንፈስ ቅዱስ ንክርስቶስ ዝመስሉ፣ ዘይፈቃራት ዝነበሩ ፈቃራት፣ ዘይመሓርቲ ዝነበሩ መራሕቲ፣ ዘይመሓርቲ፣ ዘይደንገጽቲ ዝነበሩ ደንገጽቲ፣ ዘይሓዳጋት ዝነበሩ ሓዳጋት፣ ዘይለጋሳት በቃቃት ዝነበሩ ለጋሳት እናገበረ፣ እናለወጠ፣ ካብ ክብሪ ናብ ክብሪ እናለወጠ ዝወስደካ ናይ እግዚኣብሔር ሓይሊ፣ ናይ እግዚኣብሔር መንፈስ ኣሎ። ንዘካርያስ ክንበየሉ ከሎ ንዘሩባቤል፣ ዘካርያስ፣ ነቢ ዘካርያስ እንታይ ኢልዎ? ዘሩባቤል፣ ብኽእለትን ብሓይልን ኣይኮነን፣ ብመንፈሰይ ይብል ኣሎ እግዚኣብሔር። ኣታ ዓቢ ኸረን መን ኢኻ? ኣብ ቅድሚ ዘሩባቤል ሜዳ ነቲ ዘሩባቤል ዝኸልከለ ከረን ለጠቕ ዘብሎ መንፈስ እግዚኣብሔር እዩ። ቅልጽም እግዚኣብሔር እዩ ለጠቕ ዘብሎ። ንስኻ ን15 ዓመት ኢድካ ተኣሲርካ። ዘሩባቤል 15 ዓመት ፈሪሑ ኮፍ ኢሉ። ዝጀመሮ ስራሕ ኣቋሪጹ፣ ሆፕለስ ኮይኑ፣ ጆብለስ፣ ስራሕ የብሉ፣ ገለ የብሉ። እንታይ ኮይኑ? ሰኪሑ። ኣድኪሞሞ ጸላእቱ። ኢዱ ተኣሲሩ። ዘካርያስን ሃጌን ከኣ ብመንፈስ እግዚኣብሔር፣ መንፈስ ኣምላኽ ኣብ ልዕሊ ዘካርያስን ሃጌን ወሪዱ፣ "ኪድ ነዞም ኣገልገልተይ ኣተስኣዮም፣ ቃል ሃቦም" ኢሉ። ዘሩባቤል ኢልዎ፣ "ተንስእ፣ ብኽእለትን ብሓይልን ብኣኻ ኣይኮነን፣ ብመንፈሰይ እዩ ይብል ኣሎ እግዚኣብሔር። ኣንታ ዓቢ ኸረን፣ ኣንታ ንዘሩባቤል ዝኸልከልካ ኸረን፣ ኣንታ ንዘሩባቤል ዘደንዘዝካ ኸረን፣ ኣንታ ንዘሩባቤል ስራሕ ዘፍታሕካ ኸረን፣ ካብ ስራሕ እግዚኣብሔር ዘውጻእካዮ ከረን፣ ኣብ ቅድሚ እግዚኣብሔር፣ ኣብ ቅድሚ ዘሩባቤል ሜዳ ክትከውን ኢኻ።" ጸጋ፣ ጸጋ እናተባህለ፣ እናተዘመረ፣ ጸጋ፣ ጸጋ፣ ጸጋ እግዚኣብሔር ክብሪ ንኣኻ እናተባህለት፣ ነዚ ቤት እዚ ኢድ ዘሩባቤል ጀሚራቶ እያ እሞ፣ ናይ መወዳእታ እምኒ ተቐምጥ ከኣ ነዚ ህንጻ ትፍጽሞ ኢድ ዘሩባቤል እያ። ብሓይሊ መንፈስ ቅዱስ ነታ ዝዓነወት ቤት መቕደስ ክሃንጻ ዘሩባቤል ብጸጋ እግዚኣብሔር በርቲዑ፣ ብሓይሊ እግዚኣብሔር በርቲዑ ነቲ ዝጀመሮ ወዲእዎ። ብዘይ ጸጋ እግዚኣብሔር ኣይምወድኦን ዘሩባቤል፣ ብዘይ መንፈስ እግዚኣብሔር ኣይምወድኦን፣ ብዘይ ቅልጽም እግዚኣብሔር፣ ብዘይ ምድሓን እግዚኣብሔር ኣይምወድኦን። ጉያ ክርስትና ክንውድኦ ሓይሊ እግዚኣብሔር የድልየና እዩ። ሓይሊ መንፈሱ የድልየና እዩ። ነዊሕ እቲ ጉያ፣ ብዙሕ ዓቐብ ኣለዎ፣ ብዙሕ ቁልቁል ኣለዎ፣ ብዙሕ ዕንቅፋት ኣለዎ፣ ብዙሕ ጥውጥዋያት ኣለዎ፣ ብዙሕ ኣጋጣሚታት ይመጽእ እዩ። ንኹሉ ጥሒስካ ክትወጾ ግን ሓይሊ ክሳዕ እትቕበሉ ካብ ሚነሶታ ኣይትውጽኡ። ኣሜን። ካብ መድኃኔ ዓለም ኣይትውጽኡ። ኣሜን። ሓይሊ ክሳዕ እትቕበሉ፣ ሓይሊ ክሳዕ እትለብሱ፣ ካብ ህላውነት እግዚኣብሔር ኣይትውጽኡ። ዘጥሕስ መንፈስ ቅዱስ ምስ ለበስኩም፣ ዱናሚስ፣ ዳይናማይት። ዝኾነ ናይ እግዚኣብሔር ሓይሊ ማንም ክጾሮ ዘይክእል ኣብ ህይወትኩም እናተሓደሰ እናመጸ መዓልቲ መዓልቲ እናተመላእኩም ብወጋሕታ ብጸጉኡ እናጸገብኩም ብለይቲ ድምፁ እናሰማዕኩም ንኡ እናመስገንኩም እናዘመርኩም እናሰገድኩም መንፈሱ መመሊኡ እናሓደረኩም ካብ ክብሪ ናብ ክብሪ ናብ ምስሊ ኣርኣያ ክርስቶስ እናተለወጥኩም ኢኹም ትኾኑ። ስለዚ ብወይኒ ኣይትስከሩ፣ ግናኸ ብመዝሙርን ምስጋናን መንፈሳዊ ቅኔን ብልብኹም ንጎይታ እናተቐነኹምሉን እናደረስኩምሉን ንሓድሕድኩም እናተዘራረብኩም መንፈስ ቅዱስ ይምላእኩም። ሃዋርያ ጳውሎስ መሊሱ ንቅዱሳን ኤፌሶን ኢልዎም ኣሎ። ብመንፈስ ቅዱስ ብውሽጦም ብሓይሊ ምእንቲ ክብርትዑ ይጽልየሎም። ኣብ ኤፌሶን ሳልሳይ ምዕራፍ ጥቕሲ 16 ጀሚርና እንተርኢናዮ ጥቕሲ 20 እንኮላይ ብመንፈሱ ብመንፈስ ቅዱስ ኣብቲ ናይ ውሽጢ ሰብ ብሓይሊ ምእንቲ ክትብርትዑ ከምቲ ሃብቲ ክብሩ ክወሃበኩም እጽሊ ኣለኹ። ከምቲ ሃብቲ ክብሩ ኣታ ከምቲ ሃብቲ ክብሩ እስኪ በሉ። ሕጂ ክርዳእና ከምቲ ሃብቲ ክብሩ ሓደ ሚልዮነር መጺኡ፣ ከምቲ ሃብቲ ክብሩ ክህበና እንተዝጅምር 1000 እንተሂብካሲ ንዕኡ እንታይ እያ? ኣሽሓት እንዲ ዘሎ 1000 ሂበካ እሞ ከምዚ ሳንቲም ዝሃበካ እያ። 100 ደላቶ ከዓ መጺኡ፣ ክንደይ ክህበካ እሞ? 1 ቅርሺ እንተሂብካስ ዓቕሉ ትጸቦ ትውሕዶ። 10 ቅርሺ ከማን ክህበካ። ሃብቲ ክብሩ ሲ፣ እቲ ሃብቱ ሲ ክንደይ እዩ? ሒደት እዩ። ኣብዚ ቃል ኣምላኽ ክነግረና ከሎ ናይ እግዚኣብሔር ቃል ከምቲ ሃብቲ ክብሩ ክበካ ከሎ ሲ፣ ንሱ ክበካ ከሎ ሲ ንበይኑ ዓይነት እዩ። ኣዋህብኡን ልግሱን ሲ ንበይኑ ዓይነት። ካብቲ ንሕና እንልምኖን እንሓስቦን ኣብዚሑ። እቲ ኣብዚሑስ ቁፅሩ መለክዒኡ ብናትካ መቁፀርስ ቁፅሪ ዘይብሉ፣ ሓይሊ እግዚኣብሔር ኣባኻ ክመፅእ ከሎስ መዐቀኒ ሓይሊ ዘይብሉ፣ ከም መጠን ሃብቱ፣ ከም መጠን ክብሩ፣ ከም መጠን ዕብየቱ እዩ እግዚኣብሔር ዝህብ። ከም መጠን ዕብየቱ ክበካ ከሎ ዘገርም እዩ ማለት እዩ። ዘጥለቕልቕ ነገር እዩ ማለት እዩ። ዕልቕልቕ ኣብለካ። ስለዚ ኣብዚ ክዛረብ እንከሎ ብመንፈሱ ኣብቲ ናይ ውሽጢ ሰብ ምእንቲ ክትብርትዑ ከምቲ ሃብቲ ክብሩ ክህበኩም፣ ከምቲ ሃብቲ ክብሩ ድኻ ክበካ ከሎ ከምቲ እንታይ፣ ከምቲ ድኽነቱ ይህበካ ማለት እዩ። ከምቲ ሃብቲ ክብሩ ክብል ከሎ ከዓ፣ ሃብታም ክበካ ከሎ ከምቲ ሃብቱ፣ ከምቲ ሃብቲ ክብሩ፣ ከምቲ ሃብቲ ናይ እግዚኣብሔር፣ ከምቲ ክብሩ፣ እቲ ክብሩስ ክንዲ ምንታይ ኢልኩም ምሕሰቡ? ከምቲ ክብሩ፣ ከምቲ ሃብቱ፣ በቲ ሃብቱ ለኪዑ፣ በቲ ክብሩ ለኪዑ እዩ ዝበካ። ከምኡ ክህበኩም፣ ለጊሱ ክህበኩም፣ ዓለቕለቕ ክሳዕ ዘብለኩም፣ ምቁፅፃሩ ክሳዕ እትኽእሉ፣ ሒዙኩም ዝኸይድ ከም ውሕጅ፣ ሒዙኩም ዝኸይድ በረኸት ኣለዎ። ኣለዎ። ምቁፅፃር ክሳዕ እትስእኑ። ኣታ ከምኡ ዲኻ፣ ኣታ ኣምላኸይ ክሳዕ ትብሉ። ከምኡ ዲኻ፣ ዋይ፣ ዋይ፣ ዋይ። ሃብቲ ክብርኻ ዓብዩ። ድሓር ከምቲ ሃብቲ ክብሩ ሂብካሲ ምስ ተገለጸልካ ኸ ገና እቲ ሃብቲ ክብሩ ዓቢ ምዃኑ ረኣየካ። ገና ኸ ኣሎ። መሊሱ ሂበካ እሞ ሃብቲ ክብሩ ዓብዩ ክትበጽሖ ዘይትኽእል እዩ ሃብቲ ክብሩ ኣምላኽ። መወዳእታ የብሉን። ደረት የብሉን። ሃብቲ ክብሩ ብቓላት ኣፍካ ሃብቲ ክብሩ ኢልካ ክትሓልፎ ከለኻ ቀሊል እዩ። ሃብቲ ክብሩ ግን መወዳእታ የብሉን። መዐቀኒ የብሉን። ከምቲ ሃብቲ ክብሩ ይሃብኩም። ቀሊል ነገር ኣይኮነን። ከምቲ ምልኣቱ፣ ከምቲ ዕቤቱ እግዚኣብሔር ይሃብኩም። መለክዒ እውን መስፈሪ እውን መወዳእታ የብሉን። ክልክዕ ኣይክእልን እዩ እግዚኣብሔር። መለክዒኡ ዓብዩ እዩ። ብኡ መሊኡ ይሃብኩም። ኣሜን በሉ። ኣሜን። ስለዚ ከምቲ ሃብቲ ክብሩ ሲ እንታይ ይሃብኩም ኢሉ? ሓይሉ ኣበይ? ኣብቲ ውሽጢ ሰብኩም። ኣብቲ ውሽጢ ሰብኩም ሲ ከምቲ ሃብቲ ክብሩ ሓይሉ ኣብቲ ውሽጥኹም ኣትዩ ዝዓዪ ሓይሊ ቅዱሳት ዝገብረኩም፣ ንኣምላኽ ብቑዓት ዝገብረኩም፣ ንኣገልግሎት ኣምላኽ ዘዳልወኩም፣ ናይ እግዚኣብሔር ግብሪ ክትገብሩ ዘኽእለኩም፣ ከም መጠን ሃብቱ እግዚኣብሔር ሓይሉ ኣብቲ ውሽጢ ሰብኩም ይሃብኩም። መን እዩ? ኣሜን። ኣሜን። I need that. Yes. ሃብቲ ክብሩ ከምኡ እቲ ሓይሉ ኣብ ውሽጠይ። ከምቲ ሃብቲ ክብሩ ሓይሉ ኣብ ውሽጥኺ፣ ኣብ ውሽጥኻ። ኣሜን። እግዚኣብሔር ውሽጢ ነፍስኻ፣ ውሽጢ ሰብካ ዘበርትዕ ሓይሊ፣ ዘደንቕ ሓይሊ፣ ዝልውጥ ሓይሊ፣ ንሕማም ኣብቲ ውሽጥኻ ክጸንሕ ኣይገብሮን እዩ። ንቓንዛ ኣብቲ ውሽጥኻ ክጸንሕ ኣይገብሮን እዩ። ንተስፋ ምቑራጽ ኣብቲ ውሽጥኻ ክጸንሕ ኣይገብሮን እዩ። ንሓጢኣት ኣብቲ ውሽጥኻ ክጸንሕ ኣይገብሮን እዩ። ንድኻም ኣብቲ ውሽጥኻ ክጸንሕ ኣይገብሮን እዩ። እቲ ሓይሊ እግዚኣብሔር ኣብ ውሽጥኻ ምስ መጸ ንኹሉ እዩ ዘንቅሖ። ንኹሉ እዩ ዘልግሶ። ስለዚ ከም ብመንፈሱ ኣብቲ ናይ ውሽጢ ሰብ ብሓይሊ ምእንቲ ክትብርትዑ ከምቲ ሃብቲ ክብሩ ክህበኩም እጽሊ ኣለኹ። ጥቕሲ 20 ውርድ ኢልና ግናኸ ከምቲ ኣባና ዝገብር ሓይሊ፣ እቲ ሓይሊ ዝብል ዘሎ እቲ ዱናሚስ ዝብል እዩ። እቲ ዱናሚስ ካብቲ ንሕና እንልምኖን እንሓስቦን ዘበለ እምብዛ ኣዕዚዙ ክገብር ዝከኣሎ። ንሕና ንሓስቦ ኣሎ እንድዩ። ናይ ክርስትያን ቅዱስ ገለ ኢልና ንሓስባ ነገር ትህሉ እያ ስእልና። እንተተለዊጠሲ ክንድዚ ከምዚኣ ክኸውን። ካብኡ ንላዕሊ እዩ ዝገብር። ኣሜን። ካብኡ ንላዕሊ። እሱ ይኮነ ሊሚት የብሉን እግዚኣብሔር። ሊሚት ደረት የብሉን። ከም መጠን ክብሩ ክዓይ ከሎስ ንስኻ ካብ እትሓስቦ፣ ንስኻ ካብ ትልምኖ ዝበለጸ፣ ዝበለጸ፣ ዝበለጸ ነገር እግዚኣብሔር ይገብር። ኣሜን። ዝበለጸ። ሪች ዘይትገብሮ፣ ዘይትበጽሖ፣ ክትግምቶ ዘይትኽእል፣ መርሚርካ ክትፈልጦ ዘይትኽእል፣ ከም ዕቤት ስልጣኑ፣ ከም ክብሩ፣ ከምቲ ሃብቱ፣ ከምቲ ጸግኡ እግዚኣብሔር ኣባኻ ይገብር። ከምኡ እዩ ዝብለና ዘሎ። ስለዚ ብዘይ መንፈስ ቅዱስ ክርስትና ዝበሃል እውን የለን። ብዘይ መንፈስ ቅዱስ፣ መንፈስ ቅዱስ ዘይብሉ ክርስትያን እየ ዝብል እንተ ደኣ ኮይኑ፣ ኣብ መጽሓፍ ቅዱስ በቲ ዝተማሃርናዮን ዘንበብናዮን ዝፈለጥናዮን መንፈስ ቅዱስ ዘይብሉ ክርስትያን ኣይኮነን። መንፈስ ክርስቶስ ዘይብሉ ናይ መን ኣይኮነን እዩ ዝብለና? ናይ ክርስቶስ። ሮሜ 8 ምዕራፍ እንደነንብ መንፈስ ወዱ ዘይብሉ ናይ መን ኣይኮነን? ናቱ። ብዘይ መንፈስ ቅዱስ ክርስትያን ክትከውን ኣይከኣልን። ሓይሊ መንፈስ ቅዱስ እዩ። ካብ መንፈስ ክንውለድ፣ እቲ ውሽጥና ካብ ላዕሊ ክንውለድ፣ ዳግማይ ክንውለድ ብዘይ መንፈስ ቅዱስ ኣይንኽእልን ኢና። ካብ ሰማይ ክትውለድ፣ ካብ ላዕሊ ክትውለድ ብግዲ እዩ። ከይተወለድካ ንመንግስቲ ኣምላኽ። ስለዚ ካብ ላዕሊ ዝወልድ መን እዩ? መንፈስ ቅዱስ። እግዚኣብሔር መንፈስ እዩ። ካብ መንፈስ ክትውለድ ኣለካ፣ ካብ ላዕሊ ክትውለድ ኣለካ። መንፈስ ቅዱስ ኣባኻ መጺኡሲ ትራንስፎርም ንዝሞተ መንፈስካስ ከተንስኦ ኣለዎ። ህያው ክኸውን ኣለዎ እቲ መንፈስ። ብጸሎት ህያው ኣይከውንን እዩ። ብጾም ህያው ኣይከውንን እዩ። ቤተ ክርስቲያን ብምኻድ ብዙሕ ግዜ ህያው ኣይከውንን እዩ። ሃይማኖታዊ ሰብ ብምዃን ህያው ኣይከውንን እዩ። መንፈስ እግዚኣብሔር ክመጽእ ኣለዎ እቲ ህይወትካ። መንፈስ ኣለካ ድዩ የብልካን እዩ እቲ ሕቶ። እቲ መንፈስ ኣባኻ ክሓድርካ ንየሱስ ክርስቶስ ተላሊኻዮ ዶ ኣይተላለኻዮ እዩ? እታ መንገዲ እቲ መንፈስ ዝመጸላ እሞ ኣባኻ ዝዓየላ ንሳ እያ። ብኡ ዝኣምን ዘበለ ኣይሓፍርን እዩ። ብኡ ዝኣምን ዘበለ ናይ ዘላለም መንግስቲ ኣላቶ። ብኡ ዝኣምን ዘበለ መንፈስ ቅዱስ ኣብኡ ይሓድር እዩ። ንጎይታ ዝቕበል ዘበለ ንኣቦ ይቕበል፣ መንፈስ ቅዱስ ከኣ ይቕበል። ስለዚ እቲ መንፈስ እግዚኣብሔር ዘለዎ፣ መንፈስ ቅዱስ ዘለዎ ንሱ እዩ ክርስትያን። ብዘይ መንፈስ ቅዱስ ክርስትና የለን። ብዘይ ሓይሊ መንፈስ ቅዱስ ብቅድስና፣ ቅድስና ዘለዎ ህይወት ምንባር ኣይከኣልን እዩ። ብዘይ ሓይሊ መንፈስ ቅዱስ ብቑዕ ምስክር ናይ ኣምላኽ ክትከውን ኣይከኣልን እዩ። ብዘይ ሓይሊ መንፈስ ቅዱስ ናብ ምስሊ ኣርኣያ ክርስቶስ የሱስ እናተለወጥካ ምኻድ ኣይከኣልን እዩ። ስለዚ ንኽንድሕን መንፈስ ቅዱስ ከም ዘድልየና፣ ንህይወት ክርስትና ክንነብሮ ሓይሊ መንፈስ ቅዱስ የድልየና። ምስክር ኣምላኽ ክንከውን ሓይሊ መንፈስ ቅዱስ የድልየና። ናይ ክርስትና ጉያና ብዓወት ክንዛዝሞ ምልኣት መንፈስ ቅዱስ የድልየና። ዕለት ዕለት ክንልወጥ ምልኣት ሓይሊ መንፈስ ቅዱስ የድልየና። ብዘይ ምልኣት ሓይሊ መንፈስ ቅዱስ ንሕና ኣመንቲ ሓንቲ እኳ ክንገብር፣ ሓንቲ እኳ ክንከውን ከም ዘይንኽእል ቃል ኣምላኽ ኣዳዕዲዑ ነጊሩና ኣሎ። ሓይሊ መንፈስ ቅዱስ የድልየና እዩ። ኣሜን። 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 ስለዚ መንፈስ ቅዱስ ክሓድረና ለይትን መዓልትን ክንጽሊ ይግባእ፣ ክንምላእ። ሓንሳእ መንፈስ ቅዱስ ኣባና ምስ ሓደረስ መዓልታዊ፣ መዓልታዊ መንፈስካ ምልኣኒ፣ መንፈስካ ምልኣኒ፣ መንፈስካ ምልኣኒ፣ መንፈስ ቅዱስ ምሳይ ይኹን፣ መንፈስ ቅዱስ ተቋጻጸረኒ፣ ግዝኣዮ ህይወተይ መንፈስ ቅዱስ ክንብል እዩ ዝግባእ። ኣሜን። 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 ሮሜ 8ይ ምዕራፍ እንተ ደኣ ኣንቢብናዮ፣ ብመንፈስ ቅዱስ ከም ንድሕን፣ ብመንፈስ ቅዱስ ከም ንብርትዕ፣ ብመንፈስ ቅዱስ ንኣምላኽ ከም እንሰምዖ፣ ብመንፈስ ቅዱስ እቲ ክርስትና ከም እንጎዮ ኣብኡ ገሊጹልና ኣሎ። ብመንፈስ ቅዱስ ኢና ፍረ መንፈስ ክንፈሪ ንኽእል። ናይ ፍቕሪ መንፈስ፣ ናይ ሓጎስ መንፈስ፣ ናይ ተስፋ መንፈስ፣ ናይ ምጽንናዕ መንፈስ፣ ናይ ኣገልግሎት መንፈስ፣ እቲ መንፈስ ቅዱስ ኣባና ክህሉ ከሎ እዩ ዝገብሮ። ከምኡ ኢሉና ኣሎ። ውሽጥና እንብርትዕ ብሓይሊ መንፈስ ቅዱስ፣ ኣብ ትሕቲ ተቖጻጻርነት መንፈስ ቅዱስ ክንከውን ከለና እዩ። ዝገርመኩም ንኽንጽሊ እኳ እንታይ ኢልና ከም ንጽሊ ኣይንፈልጥን ኢና። እቲ መንፈስ ግና ኣባና ኮይኑ ብዘይንገር እህህታ የማልደልና። ንኽንጽሊ እኳ ከም ፍቓድ ኣምላኽ ክንጽሊ ኣእምሮና ውሱን እዩ። ውሱን፣ ንደክም፣ ንደክም። ጸሎትና ንዕለት እንጌራና ስርዓልና፣ ሓጢኣትና ይቕረ በለልና፣ ኣብ መንግስትኻ ዘክረና፣ ካብ ክፉእ ሓልወና። ኣሜን። ብኸምኡ እዮም ኣቦታትና ከም ዓበይቲ ናታትኩምሲ ዘይውዳእ ሓዳር ኸኣ እንታይ ክትገብሩ ኢኹም ትሓድሩ? እንታይ ክትገብሩ ኢኹም ትሓድሩ? እንታይ ምሉእ መዓልቲ ብኡ ስራሕ የብልኩምን፣ ስራሕ ኣይትፈትዉን። ከማና ገይሩ ዝሰርሕ ከኣ የለን። እቲ ሓይሊ ምስ ኣበርትዓካ ከኣ ዋላ ንስራሕ የስርሓካ እዩ። ኣብ ትምህርቲ የምህረካ፣ ኣብ ስራሕ የስርሓካ። እቲ ሓይሊ እግዚኣብሔር እውን ብሉጽ ክትከውን እዩ ዝገብረካ። ከምቲ ካልኦት ዝርድእዎ ኣይኮነን። ክትጽሊ ከለኻስ ምሉእ ለይቲ ክትጽሊ ትሓድር እንድዒ። እቲ መንፈስ ምስ መጸ ብዘይንገር እህህታ ኣብ ውሽጥኻ እህህ ክብል ምስ ጀመረ፣ እህህ ክብል ምስ ጀመረ፣ እህህ ክብል ብዛዕባ እንታይ ዘይትፈልጦ ብከምቲ ፍቓድ ኣምላኽ ገይሩ። እቲ ኣምላኽ ሓሳብ ስለ ዝፈልጦ እቲ መንፈስ ኣምላኽ ዝደልዮ ዘሎ ከምቲ ፍቓድ ኣምላኽ ገይሩ ይጽሊ። ሓደ ግዜ ሲ ሓደ ሚሽነሪ ምስክር ከሎ ሰሚዐ፣ ብኡ ክንውድእ ኢና። ኣብ ኣፍሪቃ ከይዱ ሲ እዚ መድሃኒት ንሕሙማት ካብ ከተማ፣ ኣብ እቲ ከተማ ዘሎ ይኸይድ፣ ኣብኡ ይመፁ ሕክምና ካብ ኣሜሪካ ማለት እዩ። ደሓር እቲ መድሃኒት ሒዙ ኣብቲ ሃገረ ሰባት ይኸይድ፣ መድሃኒት ሂቦም፣ ወንጌል ከዓ ምስክር፣ ወንጌል ይምስክር፣ ይኸይድ ከምኡ ገብር። ሕጂ እቶም ደቂ እቲ ዓዲ ሰለስተ ኣርባዕተ ሓሙሽተ ኮይኖም ከምዚ ጋንግ ሸፋቱ ዝኸደላን ዝመፀላን ክኸይድ ከሎ ብሽግለታ ገይሩ እዩ ዝኸይድ ኣብቲ ከተማ ናብቲ ሃገረ ሰብ። ደሓር ክኸይድ ከሎ ኣድብዮም ኣብ መገዲ ኮይኖም ቀቲሎም ገንዘቡ ክወስዱ ይጸናጸኑ። ሕጂ እቲ መገዲ ሓንቲ ለይቲ መገዲ ይሓድር እዩ። ነዊሕ ስለ ዝኾነ ድንኳኑ ተኺሉ ኣብ መገዲ ሓዲሩ ኣንጊሁ ከዓ ይኸይድ። እዚኣቶም ኣድብዮም ይጸናጸኑ። ደሓር ክኸይድ ከሎ ድንኳኑ ተኺሉ ምስ ኣበለ ሓዲሩ ማለት እዩ። ንሳቶም መጺኦም። እንተመጹ በይኑ ይኮነን። ለካ እዚ በይኑ ይኮነን ዝኸይድ፣ ሰባት ኣለዎ። 12 ሰባት ደው ኢሎም እሞ ነታ ድንኳን ከዓ ከቢቦማ። ሕጂ እዞም ሸፋቱ ከመይ ገይሮም ዝሰርሕዎ? 12 ሰባት። ደሓር ንሱ ከዓ ምንም ኣይፈልጥን እዩ። ምንም ኣይፈልጥን እዩ። ደሓር ገይሩ ይኣቱ። ካብቶም ሸፋቱ ሓደ ይመጽእ ናብኡ። ምስ ረኣዮ ይቐርቦ እሞ ይኣምን ብጎይታ። ሕጂ እንታይ ይብሎ? ንስኻሲ በይነይ እየ ዝኸይድ ናብ እዚ ከተማ እሞ በይነይ ከዓ እየ ዝመላለስ፣ በይንኻ ኢኻ ትመላለስ፣ ከምኡ ኢኻ ኢልካ። ከምዚ ኢልና፣ ከምዚ ዓይነት ሸፋቱ ኮይንና ክንዘምተካ ኢልና መጺእና፣ ኣብ ከምዚኣ ቦታ ደቂስካ ነርካ፣ 12 ሰባት ከቢቦምኻ ነይሮም ደው ኢሎም። ዋ ኢሎም፣ ኣነ በይነይ እየ ዝኸይድ፣ በይነይ ከዓ እየ ዝመጽእ፣ 12 ሰባት የብለይ። ግን 12 ከልኪሎምና እንድዮም። ከይንዘምተካስ ከልኪሎምና እብልዎ። ደሓር ወዲኡ ኣገልግሎቱ ኣብ ኣሜሪካ ይመጽእ። ኣብ ኣሜሪካ መጺኡ ክነግሮም ከሎ፣ በዚ ዕለት እዚ ድዩ ይብል ሓደ ማለት እዩ፣ ኣብቲ መድረኽ እናዛረበ ከሎ፣ በዚ ዕለት እዚ ድዩ? እወ። በዚ ሰዓት እዚ? እወ። ኣነ እግዚኣብሔር መጺኡ ተንስእ ጸሊ ኢሉኒ። ምሸት ለይቲ ደዊለ 12 ሰባት ኣለዉ፣ ከለ ከለ ኣለኹም ደወ ኣብ ቤተ ክርስቲያን ስሌኻ ክንጽሊ ሓዲርና። መንፈስ ብዘይንገር እህታ ለይቲ ኣንቂሑና ሓዲሩ። 12 ሰባት ክጽልዩ ከለዉ እዚ 12 መልኣኽ እግዚኣብሔር ልኢኹ ክሕልዎ። እዚ ሲ ብሰብ ኣይከውንን እዩ። እቲ መንፈስ ግና ሓሳብ ኣምላኽ ይፈልጥ ስለ ዝኾነ ሓንሳ ሓንሳ ተንበርኪኽና ክንጽሊ ከለና ሙሉእ ለይቲ ብዛዕባ መን የጸልየና ከም ዘሎ እውን ኣይንፈልጥን ኢና። እግዚኣብሔር እቲ መንፈስ ኣምላኽ ግን ኣባና ኮይኑስ ብዘይንገር እህታ ገይሩ ከም ፍቓድ ኣምላኽ ገይሩ ይልምን ይጸሊ። እቲ መንፈስ ኣባና ሓዲሩስ ኣብ ቅድሚ እግዚኣብሔር ይቐውም። ክንድቅስ ዝግብኣና ሲ ሓይሊ ረኺብና ሲ ወእግዚኣብሔር ወእግዚኣብሔር ክንብል ንሰዓታት ኣብ ቅድሚ ኣምላኽ ንቐውም። ብስጋ ዝከኣል ይመስሎ ውስን እዩ ሓይሊ ስጋ፣ ድሩት እዩ ሓይሊ ስጋ። ብሓይሊ መንፈሱ ግን ኣብ ውሽጥና እናበርታዕና ንምጽላይ እኳ እቲ ሓይሊ መንፈሱ እዩ ዘኽእለና። ንኽንጽሊ እኳ ክኣብየና ከሎ መንፈስ ቅዱስ ንዓ ተቖጻጸር ህይወተይ፣ ከም ፍቓድ ኣምላኽ ጌርካ ትጽሊ ኢኻ እሞ ሕጂ ተጠቐም ጸሊ በኣይ። የጸሊ እግዚኣብሔር የጸልየና። ስለዚ ሓይሊ መንፈስ ቅዱስ ምምላእ ኣዝዩ እዩ ዘድልየና ኣሕዋተይ። ኣብ ጸጽባሕ ክንምላእ ብመንፈሱ የድልየና። ክብሪ ንኣምላኽ ይኹን። ኣብዚ ክንውድእ ኢና፣ ክንጽሊ ኢና። ሓውና።